ተካይዱ ወይ ብኡ ክትዛረቡ ኢልኩም መፂኹም ዘለኹም ኣጋይሽና ሎማዓንቲ፣ ኩላትኩም ድሕር ተሃሊኹም ኢድኩም ሓፍ ኣብሉ እሞኒ። ክቡራት ኣሕዋትና፣ ሎማዓንቲ ኣጋይሽና ናይ 22 ናይ ጂነቫ ዝካየድ ብዛዕባኡ ኣስፍሕ ኣቢሎም ሎማዓንቲ ክገልፁና እዮም፣ መፂኦም ኣለዉ ኣጋይሽና። ኩላትና እንሻላህ፣ ተኣሽሙ ብሓባር ኮይና፣ ንሰምዖም ወይ ዝኾነ ሕቶታት ተሃልዩ ከላይ ሓሳባቶም ምስ ኣካፈሉ ናብቲ ሕቶን መልስን ክንኣቱ ማለት እዩ። ክብርቲ ሓፍትና ኣለዉ ድዮም ወላ መን እዩ? ኣለዉ ድዮም ብቻ ካይ? እንድሕር ተሃልዮም ኢዶም ሓፍ የብሉ እሞኒ። ያ ቪቫ ጀነቫ። ሰውራ፣ ሰውራ፣ ማይክ ንዓኺ። ኻላስ ጀምሮኹም፣ ማይክ ንዓኺ፣ ክብርቲ ሓፍቲ። ኦኬ። ይስማዕ ዶ ኣለኹ? እስከ፣ ኦኬ፣ ሓደ ሓደ ግበሩ። ዝኸበርኩም ዝዓበኹም ኩልኹም ኣሕዋት ኣሓት፣ ኣብ ዝዓበኹም ኣቦታት ኣዴታት፣ ኩልኹም ወደቀይ ኩልኹም ከመይ ኣለኹም? ምዉቕ ሰላምታይ ከመሓላልፍ ፈቱ። ኣሰላሙ ዓለይኩም ወራሕመቱላሂ ወበረካቱ። ኩሉ ዓም ወኣንቱም ብኼር። ረመዳን እዩ ዘሎ። ምስልምና ተኣምኑ ጾም ሻህር ባረካ። እሞ፣ ርግኣት ትመጽእ ኣላ፣ ጓል ኣፍሪካ ማለት እዩ። ደዊለላ ኣለኹ እሞ ትመጽእ ኣላ። ሳሙን ሱሳ ኣልዒሉ ኣሎ ኢዱ። ስለዚ፣ ክብሪ ይሃብኩም። እቲ ናይ ዲሞንስትሬሽን ኣብዚ ባነር እውን ጌርኩም ኣለኹም፣ ትጉስጉሱ ከም ዘለኹም ሲ ንህለ ይረአ። ስለዚ ከም ኮሚቴ ንሕና እቲ ከምቲ መደብ ዝነገርናኩም እዩ። እሱ ድማ እቲ መደብ፣ መሰረቱ ክበርህ ዘለዎ ኣሎ። እሱ እንታይ እዩ? ንዕለት 22 ኣብታ ባነር ጽሒፍኩማ ዘለኹም 2018 ሰዓት 12 ስጋዕ ሰዓት 4:30 ማለት እዩ። ኣብኣ፣ ክንክርከብ ከም ዘለና ብግዜ ኩሉ ሰብ ከዓ ዓሲሉ ክመጽእ ብሓላፍነቱ ከዓ እዩ እዛ ግዜ እዚኣ ፍልይ ዝበለ ማለት እዩ። ብሓላፍነት ናይቲ ህዝቢ ዝመጽእ ካብ ኩሉ ኣውሮጳ ወላ ካብ ሙሉእ ዓለም እውን ክኸውን ይኽእል። ከምቲ መደብ ገለ ተሓስበ፣ ኮንታክት ዝገበርናዮ ኣሎ። ኣውስትራልያ ወላ ካናዳ ወላ፣ ጾም ረመዳን ኮይኑ ካልእ እውን ምናልባት ስጋዕ ሕጂ ኣይመለሱልናን ዘለዉ ማለት እዩ። ብኣውስትራልያ ቁሩብ ተስፋ ሂቦም ኣለዉ ኣብቲ ግዜ ሰዓት እቲ ክገብርዎ እንተ ደኣ ተኻኢሉ፣ ግን፣ ውፅኢታይ፣ መልሲ፣ ከምዚ ክንገብር ኢና ዝብል ግን፣ ውሱን ኣይኮነን ዘሎ። ናይ ኣሜሪካ መልሲ ረኸብናን ካናዳ እውን ደሃይ ገይሮም ኣለዉ፣ ግን ውፁእ ኣይኮነን። ስለዚ ከምቲ ኣብ ሙሉእ ዓለም ገይሩ ምስቲ ውፁዕ ህዝብና ጠጠው ኢልና ኣለና፣ ኣብ ጎኒ ህዝብና ማለት እዩ። ስለዚ እዚኣ ፍልይ ተብላ መዓልቲ ሺላን ኪታሮ ኣብዚ ጉዳይ እዚ ናይ ህዝቢ ኤርትራ ክጣበቀሉ 25 ጁን 26 ክኸውን እዩ። ሕቡራት መንግስታት ብዛዕባ ጉዳይ ህዝቢ ኤርትራ ማለት እዩ። ስለዚ ኩሉ ዓሲሉ ከዓ፣ ንሕና ኣብ ጎኒ ውፅዕ ህዝብና ኢና ኢሉ፣ እቲ ድምፁ ከርኢ ኣለዎ። ካብቲ ዝነበረ 16,000 ንላዕሊ ኮይኑ ክኸይድ ከዓ ናይ ኩሉ እቲ ህዝቢ፣ ጠጠው ኢሉ፣ ተቃውሞኡ ከርኢ ዘለዎ ማለት እዩ። ስለዚ እዚ ናይዚ ጎስጓስ ዝግበር ዘሎ ናይ ኩላህና ሓላፍነት ኮይኑ እቲ ፋንድሬዚንግ ገለ ንብል ኣለና። እሱ ድማ እቲ ህዝቢ ባዕሉ ክመፅእ ሓሳብ፣ ዘይኮነ ጥራሕ ሓላፍነት ብምሉኡ ናይ ሆቴል ይኹን ናይ ምግቢ ይኹን ናይ ኩሉ እዚ፣ ሓላፍነቱ ወሲዱ፣ ናብታ ዲሞንስትሬሽን ክመፅእ። ብዛዕባ ጉዳይ ናይቲ ዘድሊ ዘሎ ስፒከርስ ናይ ጭርሖታት ይኹን ወላ ኩሉ እዚ፣ ማይ፣ ዝኾነ ካልእ እውን ከጓንፈና ስለ ዝኽእል ግን መበገሲ ገንዘብ የብልናን ዘሎ። ነቲ ሕጂ ሂቦምና ዘለዉ ኣሎ ኣብ ጀርመን ኣብ ሆላንድ ዝበሃል ዘሎ ኣረጋጊፅና ኩሉ ግዜ ክንመፅእ ኢና ናብ ኩሉ እቲ ገዛታት ማለት እዩ። ናይ ኩላህና ሓላፍነት እዩ። ምክንያቱ ህዝቢ ኤርትራ ኣብ ባርነት ዓለም እዩ ዘሎ። ስለዚ፣ ድሕነት ህዝብን ሃገርን ክንገብር ሓደ ካብዚ ሰላማዊ ሰልፊ እዚ ዓብዪ ዝኾነ ክልተ ሰላማዊ ሰልፊ ኣብ ጀኔቫ ዝሓለፈ ዕዉት ነይሩ። ሕጂ ሳልሳይ ከዓ ንዕኡ ዕዉት ኮይኑ ክሓልፍ ከም ዘለዎ ብፍላይ ሕጂ ኣብ ጥምየት ኣብ ደልሃመት ባርነት ዓለም ዘሎ እዩ። ስለዚ፣ ሕጂ እውን እቲ ናይ ሰላም ምቅልቃል ተልዩ ዋ ማለት፣ ንሕና እውን ከም ኤርትራውያን ቀንዲ ከምቲ ሕቡራት መንግስታት ቅድሚ ሕጂ ዝበልዎ ሓድነትኩም ውሽጣዊ ሽግራትኩም ፈቲሕኩም ኩሉ እቲ ክትገብርዎ ትኽእሉ ብመሰረት ክተልግስዎ ኣለኩም ካብ ሱሩ ህግደፍ እዮም ኢሎም። ሙሽተካኢ ንሕና እዩ ዝብል ማለት ዘይኮነ እዩ ዝብል። እዚ ካብ ብንፁር እዩ ተዛሪቦምና ማለት እዩ። ካብዚ መሰረት ብምግባር እዚ ናይ ዕለት 25 26 ሕቡራት መንግስታት ብዛዕባ ጉዳይ ህዝቢ ኤርትራ ተጣቢቖም ነቲ ጉዳይ ሓደ ውሳነታት ዝበፅሕሉ ካብ ኮነ፣ ንሕና ከዓ ብኩሉ ደረጃ እዚ ህዝቢ ኤርትራ ክደሓን ከም ዘለዎ፣ ካብቲ ዘለዎ ደልሃመት ፀልማት ባርነት ውፁዕ ህዝቢ ኤርትራ ንሕና እውን ተጣባቕቲ ናቱ ኣብ ጎኒ ኢና ዝብል ከዓ ዲሞንስትሬሽን ስጋዕታ መጨረሻ ፍትሒ ዝርከብ ኣብ ውሽጢ ህዝቢ ኤርትራ ጠጠው ክንብል ከም ዘለና እዩ። ሓደ ካብቲ መፍትሒ እዩ። ስለዚ ኣብቲ ዲያስፖራ እዩ እቲ ቀንዲ ነገር። ኣብ ባይታ ብምሉኡ ሓድነቱ ዕቂቡ ተቃውሞ ደንበ ሓቢሩ ክሰርሕ ዘለዎ ማለት እዩ። ስለዚ እዚ ድማ እዚ ፓልቶካት ዓብዪ ግደ ዝተፃወተ እዩ። ኣብዚ ኢና ገንዘብ ኣውፂእና፣ ኣብዚ ኢና ጎስጒስና፣ እቲ ህዝቢ እውን ኣብዚ እዩ ተዓሲሉ ሰሚዑ ዝኸይድ ማለት እዩ። ኩሉ ኣብ መዳያት ናይ ሜድያ ዘሎ ተዘርጊሑ ኣሎ። ዘይተዘርግሐ ከዓ ኩሉ ንስኻትኩም ብምሉእኩም ዘለኹም ዘርግሕዎ ኢኹም ማለት ሲ ሼር ግበርዎ ኢኹም። እዚኣ ክብለኩም ዝደሊ። ሕቶን መልስን እንተሎ ከዓኒ ክትሓቱናን ክንምልስን ቁሩባት ምዃንና ኢና ማለት እዩ። ጓል ኣፍሪካ ትመፅእ ኣላ፣ ዋላ መፅያ ትኸውን። ኦኬ፣ ጓል ኣፍሪካ ንዕሞ ኢድ ክልዕሊ ማይክ ናብ ሳም ክቡር ሓውና። ኦኬ፣ ጓል ኣፍሪካ መፅያ ኣላ። ኦኬ፣ ደሓን ቀዲመክ ኣለኹ። እታ ማይክ ብዙሕ ኣይክሕዛን እየ። እቲ ዝሓለፈ ግዜ መፂና ነርና፣ ሕጂ ንደግም ኣለና። ብቀዳምነት ሰላምታ ንኩልኹም ንገዛ ካብ ላዕሊ ናብ ታሕቲ፣ ወይ ቀኒልና ድማ እዚ ዕድል ምሃብኩም ብጣዕሚ ነመስግን። ኣነ ጥራይ ሕፅር ዝበለ ኢንፎርሜሽን ብቅልጡፍ ከመሓላልፍ እየ። ካልእ ናብ ጓል ኣፍሪካን ሰውራን ክገድፎ እየ ማለት እዩ። እቲ ቀንዲ ናይ ቁጠባ ብሕልፊ እንታይ እዩ እቲ ንምድጋሙ ማለት እዩ። ምናልባት ኣብ ዝሓለፈ ግዜ ዘይነበርኩም፣ ዕላማ ናይቲ ሰላማዊ ሰልፊ ንፁር እዩ። ሰብኣዊ መሰል ግህሰታት ኣብ ኤርትራ ዝካየድ ብዛዕባኡ ዕለት 25 ዝካየድ ኣኼባ ንዑ ንድምፅኻ ናይ ምስማዕ እዩ ማለት እዩ። ሕጂ ብኡ ኣጋጣሚ ከዓ እሱራትና ንክፍትሑ፣ ጉዳይና ብልክዕ ንክረአ፣ እዚ እዩ፣ ካሊእ የሎን ማለት እዩ። እቲ መን እዩ ዘዳልዎ ዝብል ከም ሕቶ ክቀርብ ይኽእል። ብሕፅር ዝበለ ንሕና ደንጒና ዕለት 25 ኣኼባ ብዛዕባ ኤርትራዊ መሰል ግህሰት ክካየድ ምዃኑ ምስ ኣበልና ኣብ ሽወደን ሓይሊ ዕማም ማለት ኣብ ኣኼባ እዛ መዓልቲ እዚኣ ስቕ ኢልካ ክሕለፍ የብሉን ብዝብል ተቐላጢፍና ኣብ ጂኔፍ ወይ ስዊዘርላንድ ኣብቲ ቦታ ዘለዉ ኮንታክት ጌርና ማለት እዩ። ሕጂ ካብ ክልቲኡ ተኣሽሙ ጌርና ብኣኼባታት ደረጃ ብዝሓፀረ ግዜ እዩ ዝዳሎ ዘሎ ማለት እዩ። እቲ ቀዳማይ ዘትኮርናሉ ንሕና እቲ ኣማእኸልቱ ደኣ እምበር ዋናታት ኩልኹም ኣብዚ ዘለኹም ይኹን ኣብዚ ዘየለዉ ኩሉ ኤርትራዊ እዩ ማለት እዩ። እሱ ስለ ዝኾነ ብፃዕቂ ናይ ሜድያ እሞ ንሕና ናይ ሜድያ ትንኽእሎ ኩሉ ፃዕርታት ተኻይዱ እዩ። ብዋትሳፕ ይኹን ብፌስቡክ ይኹን ብዌብሳይትታት፣ ካብኡ ሓሊፉ እቲ ሰብ ከዓ ከራብሖ፣ እዚ ሕጂ ናይ ኩላና ሓላፍነት፣ ሓላፍነትኩም ምዃኑ ከዓ ከዘኻኽር ማለት እዩ። እቲ መን ይሳተፎ ንዝብል እዚ እዩ እቲ መልሱ። ኩሉ ናይ ኩሉ ብዝከኣል መጠን ብብዝሒ ክንርከቦ እሞ ከዓ ወሳኒ ኣኼባ ስለ ዝካየድ ብድሕሪኡ ድምፅና፣ ድምፂ ህዝብና ከነስምዕ እዩ እቲ ዕላማ ማለት እዩ። እቲ ካልእ ሕቶ ክለዓል ዝኽእል ምናልባት ኣብ ውሽጢ ዝዛረቡ ዝብል ሕቶ፣ እዚ ብካልእ መልክዑ ንኩሎም ተማዋእትዮም ዓቕምታት ኣለዎም ቅድሚ ሕጂ የብሉ ዝበሃል፣ በዓል ዶክተር ዳንኤል ሳጭሩም ኩሎም እቶም ኣለዉ ዝበሃሉ ኮታ እዚ ንዝን ከይበልኩ ማለት ኮንታክት ገይሮም እዮም። ስለዚ እቲ ሓላፍነት ንኩሉ እቲ ብቕዓታት ዘለዎ ከም ዘሎ ተባሂሉ ተሓቢሩ እዩ። እቲ ናይ ቁጠባ ሸነኻት ከም ዝበልክዎ፣ እቲ ሓደ ፍልይ ዝብል ኩሉ ነፍሲ ክኢሉ ብሓላፍነት ክመፆ ዘለዎ እዩ። ብሓፂር ግዜ ዓቢ ባጀት ጌርካ ትገብሮ ኣይኮነን። ብኸምኡ እዩ ከዓ እቲ ናይ ሆቴል ናይ ዓቢ ሎካል ሒዝካ ገለ ዘይኮነ ናይ 4 ሰዓት መደብ ኣብኡ መፂኡ እቲ ሰብ ድምፁ ስሚዑ ነብሱ ክኢሉ ዝብለሉ እዩ ማለት እዩ። ሕጂ እቲ ገንዘብ ደኣ ንምንታይ የድሊ እንድሕር ተባሂሉ ኣብኡ ዘድሊ ማይክሮፎናት፣ ማይ፣ እቲ ጭርሖታት መሳሊ፣ ትርፊ እንተሎ ከማን ብቐረባ ኣብቲ ስዊስ ዘለዉ ብብዝሒ ሰብ ዘይክእል እውን ክተብለሉ ክትጥቀመሉ ትኽእል ማለት እዩ። ካብኡ ዝተረፈ ከዓ ዕማማት ናይ ደለይቲ ፍትሒ ኩሉ ግዜ ቀጻሊ ስለ ዝኾነ ጸብጻባት እቲ ዝተረፈ ኣቕሪብካ ናብኡ ይመሓላለፍ ማለት እዩ። ከምቲ ሕጂ ዘመሓላለፍ ሕቶ እውን ክቐርብ እቲ ቅድሚ ሕጂ ዝተረፈ ገንዘብ ከናበይ ከይዱ እሱ ገለ ዝብል ሕቶ ጸብጻባቱ ቀሪቡ እዩ ኣብ ዝተፈላለየ ፓልቶካት። ንሱ እውን ተወኪስና ተመክሮ ናቱ ይኹን እንታይ ኣሎ እንታይ ዝብል ዳህሰሳታት እውን ተኻይዱ እዩ። ስጋብ ሕጂ እኳ ኣብ ኢድና ዘበለ ነገር የሎን። ካብ ዜሮ ተበጊስና ኢና ንሕና እዚ ዘረባ እዚ ንብል ዘለና። ግን እዚ ብሰፊሑ እዘን ኣሕዋትና ክገልፅኦ ንዐን ክገድፈለን እየ፣ ናተን ታሽሙ ስለ ዝኾነ። እቲ ዝተረፈ ንሕና ሓበሬታ ዘድልየ ወይ እቲ ምትሕብባር ዘድልየና ሰለስተ እየን። ካብ ኩሉ ንጠልቦ ዋላ ንሕና ከማን ኣብኡ እትዋት ኢና። ሓደ ብሰፊሑ እቲ ሓበሬታ ምዝርጋሕ እዩ። ካልኣይቲ እቲ ቁጠባ ሓገዝ ዘድሊ ወፈያታት ምቕራብ እዩ። እቲ ሳልሳይ እቲ ቀንዲ ወሳኒ ከዓ ብብዝሒ መፂኻ ኣብቲ ቦታ ምባል እዩ። ስለዚ ንሕና ነማእክሎ ደኣ እምበር ዝኾነ ይኹን ካልእ ተኣሽሚ የብልናን። ከማኹም ኣብ ጎንኹም ኣብቲ መዓልቲ እቲ እተን 4 ሰዓት ደው በሃልቲ ኢና። ስለዚ እዚ ብሕፅር ዝበለ ሶሪ እንድሕር ኣብዚሐ፣ ሙሉእ ስእሊ ንክህሉ ኢለ፣ ሕጂ ንጓል ኣፍሪካ ከሕልፋ እየ። እሳ ትምልኦ ዝተረፈ እቲ ሕቶታት ክንምልስ ንኽእል ማለት እዩ። ማይክ ፍሪ። ኦኬ፣ ይስማዕ ዶ ኣለኹ? ሰላም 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 ኩልኹም ብሓበራ። ይስማዕ ዶ ኣለኹ? እስከ ምልክት ግበሩለይ። ሰላማት ኩልኹም። ያ፣ ዝምላእ ብዙሕ እኳ የለን፣ ዳርጋ ኩሉ ወዲእኩሞ ኢኹም። እታ ኮሚቴ መን እያ፣ ሓደ ኣፊቱ ክንላለ ኢልና። ኦኬ፣ እምበር እቲ ኩሉ ኢሎሞ እዮም እቲ ዝበሃል፣ እቲ ሜን ኣገዳሲ ክስታይ ቁሩብ ኣብቲ ማይክሮፎን ዝሓዘ ሰብ ኣሎ ድዩ? ኣነ ወሪደ ኣለኹ ገና። ያ፣ ያ፣ ኣለኺ ጓል ኣፍሪቃ፣ ቀጽሊ። ኦኬ፣ እስኪ ቴንክ ዩ። ኣለኺ። ኦኬ፣ ቴንክ ዩ። ቁሩብ ኣብቲ እንታይ እዩ፣ ኣብቲ ናይ ፋንድሬዚንግ፣ ምስቲ ሾርት ኖቲስ ዝኾነሉ ምኽንያት፣ ቁሩብ ኣብዚ ስዊስ ገንዘብ ክትእክብ እንድሕር ኮንካ፣ ሕጋውነት ክህልወካ ክኽእል ኣለዎ። ሕጋውነት ክብል ከለኹ፣ ዝተመዝገበ ኦርጋናይዜሽን ጌርካ ፔይፓል ክተውፅእ ኣለካ። It's long process። ሕጂ ቁሩብ ኣብኡ ስለተፀገምና፣ ምናልባት ኣብቲ ቅድሚ ሕጂ ዝግበር ነበረ ሰላማዊ ሰልፍታት፣ ገለ ንዓና ማለት ነቲ ዓቕምና ዝኸውን ገንዘብ እንድሕር ሃልዩ ካብኡ ክንጥቀም ንሓስብ ኣለና። እንተዘይኮነ ግን ስታንድ ባይ ኮንኩም ክትሕግዙና፣ ካልእ ዝተረፍ ፍሉይ ጭርሖታት ክንገብር፣ ካብቲ ቀደም ንገብሮ ነበርና ፍልይ ዝበለ መልክዓቱ፣ ስትራተጂኡ ገለመለ ክንገብር ክትሕግዙና ክትክእሉ ኣለኩም። ካልኣይ ናይ ማይ ኣሎ፣ ናይ ማይክሮፎናት ኣሎ፣ ኩሉ ክቡር እዩ ማለት እዩ። ኣብ ስዊስ ዝኾነ ነገር ክቡር እዩ። ኣብኡ ክንደጋገፍ ኢና ማለት እዩ። ከመይ ኢና ክንገብሮ ኣብቲ ምውፃእ፣ ንቅድም ነታ ኣንተበይ ጥቕስ ኣቢላታ ዝሓለፈት ሰውራና ተሪፉ ዝበሃል ዘሎ ገንዘብ ብኸመይ ክርከብ ይከኣል፣ ዊን ኣሎ ድዩ የለን ምስ ኣረጋገፅና ሽዑ ሓቢርና ፍታሕ ክንደልየሉ ኢና ማለት እዩ። ካልእ ብዛዕባ ሱታፌ ዝምልከት ኩልኹም ግዜኹም ኣወፊኹም ነዛ መዓልቲ እዚኣ ትመፁ። ሎሚ እቲ ፖለቲካ ቅየር ኣሎ፣ ኩልና ንዕዝቦ ዘለና፣ መንግስቲ ኢትዮጵያ ፍታሕ ገይሩ ኣሎ። ውሽጣዊ ጉዳይና ፍታሕ ክረክብ ግን እዛ ዕለት እዚኣ ኣገዳሲት እያ። ሕጂ እዚ ሕጂ ዝመፅእ ዘሎ ምዕባሌታት ንሕና ሱታፌ ውሽጣዊ ቃልስና እውን ክመዓራረ ሓያል ሱታፌ ክህሉ ኣለዎ። ሕጂ ሞመንትም ምጥቃም ዝበሃል ክንፈልጦ ክንክእል ኣለና። This is the momentum። ንሕና ኩላህና እዚ መድረክ እዚ ኩላህና ኣብኡ ተሳቲፍና እዚ ኩሉ ክግበር ዝፀንሐ ገበን ኣካውንተብል ክኸውን ከም ዘለዎ ህግደፍ ከነድምፅ ክንክእል ኣለና። ስለዚ እዚኣ ክስታይ ክገብር እደሊ። ካልእ ብስዊዝ ዘለኹም፣ ዋላ ካብ ስዊዝ ወፃኢ ዘለኹም ኣብ ኣወዳድባ ዝምልከት፣ ሎሚ እንድሕር ፅቡቅ ውዳቤ ሃልዩ ኮይኑ buses are not expensive። ባሳት ክስታይ ኣይኮነን፣ ክቡራት ኣይኮናን። ካብ ፍራንክፈርት ንጀኔቫ ክትመፅእ 30 ኤውሮ ትኸፍል። 30 ኤውሮ it's nothing። ኣብ ሓደ መዓልቲ ሻሂ ሰቲና ንመፅእ እያ። ነዚኣ መዓልቲ እዚኣ ብሰንኪ 30 ቅርሺ ክተርፍ ዘለዎ ሰብ የብሉን፣ የለን። ከምኡ እውን ኣብ ስዊዝ ነብስኻ ክትክእል ኣለካ። ሎሚ ናይ ትራንስፖርትና ክንክእል ኣለና። ኩሉ ሻዕ እንታይ ማለት ሕዘሉና ሕዘሉና ይንበል። ከም ህዝቢ ቁሩብ ናይ ዋንነት ናይ ጉዳይና ክስማዓና ክእል ኣሎ። ንሱ ስለ ዘይገበርና ኢና ኣብ ዝሓለፈ 27 ዓመት ፈሺልና። ጉዳይና ናብ ውልቀ ሰባት ስለ ዘገደፍናዮ፣ ጉዳይና ሕጂ ካብ ውልቀ ሰባት ስሒብና ባዕልና ዋናታት ክንከውን ክንቃለስ ክንክእል ኣለና። እቲ መድረክ ኣኺሉ እዩ ሕጂ። ከምኡ እንተዘይ ኩሉ ግዜ ኣብ ትሕቲ ውሑዳት ክንምርከኽ ንነብር ኢና። ስለዚ ኩልኩም ኣብዚ ክትሳተፉ ዘለኩም እትደልዩ ብዘይ ኣማታእ ነብስኹም ክትክእሉ፣ ትራንስፖርትኩም ይኹን፣ እቶም ብርሑቕ ትመፁ ሆቴልኩም ይኹን፣ ናይ መግብኹም ይኹን፣ ንሕና ነቲ ሰላማዊ ሰልፊ ዘዳምቕ መሳለጥያ ጥራይ ኢና ክንቅርብ ማለት እዩ። ስለዚ እቲ ዝተረፈ ብሕቶን መልስን ክንምልሶ፣ ሕቶ እንድሕር ሃልይኩም፣ እቲ ካልእ ኩሉ ወዲኦሞ እዮም። Thank you so much። ማይክሮፎን ንዓኹም። ይስማዕ ዶ ኣለኹ? ኦኬ፣ ይስማዕ ኣሎ። ተመሊሰኩም ዝኸበርኩም ዝዓበኹምን ዝነኣሽኩምን ኩልኹም ከመይ ፀኒሕኩም? ዝኾነ ኢዱ ልዒሉ ነይሩ፣ ምናልባት ካባና ኮሚቴ ከይከውን፣ እስኪ ምናልባት ብካልእ ሽም ገለ ኣትዮም ከይከውን፣ ኮሚቴ ተኮይኑ ክዛረብ ደልዩ ከይከውን፣ ኣብ ኮሚቴ ንዑ ኢልና ፀዊዕናዮም ነርና። ክኾኑ ይኽእሉ እዮም፣ ሽሞም ኣይፈለጥናን ዘለና። ኦኬ፣ እሞ ኣብቲኣ ሕጂ ከምታ ትበሃል ዝፀንሐት በሪሃ ክትከውን ተስፋ ንገብር ማለት እዩ። ብዛዕባ እቲ ናይ ፋንድሬዚን ከመይ እንታይ ንሓትት ኣለና። ዳሕራይ ኣብዚኣ ባነር ጌርኩም ኣለኹም፣ ክብሪ ሃብኩም፣ ንዓኣ እውን ክትጉስጉሱ ኣብቲ መደብኩም፣ እቲ ህዝቢ ዓሲሉ ክመፅእ ከም ዘለዎ፣ ዳሕራይ ንፁርነት ከዓኒ ሓላፊ ወሲዱ ክመፅእ፣ ፅባሕ ኣይተረደአናን እንድዩ ኣይሰማዕናን እንዲና ከይበሃል፣ ኩሉ ይኮነን ኣብ ፓልቶክ ዝኣቱ፣ ኣብ ፌስቡክ ክኣቱ ኩሉ፣ ግን ኣብ ደረጃ ብምሉኡ ዘለኩም ፌስቡክ ክኸውን ወላ ዌብሳይት ትፈልጥዎ ገለ ብምሉኡ ሓበሬታት ህዝቢ ክመፅእ ዝበሃል ድምፂ ዝገብር ሓበሬታ ሸር ክትገብሩ፣ ክትፅሕፉ፣ ክትብሉ እዚኣ ክላብወኩም እደሊ። ምክንያቱ ገሊኡ ኣብ ፌስቡክ ዘይኣቱ ሰብ ኣሎ፣ ገለ ድማ ኣብ ፓልቶክ ዘይኣቱ ኣሎ፣ ገሊኡ እውን ኣብ ዌብሳይት ገለ ናይ ሜይል ከማን ዘይፈቱ ኣሎ፣ ገለ ኣብ ቴሌፎናት ጥራሕ ናይ ፌስቡክ ጥራሕ ዝግደስ፣ ከምዚ ኣብ ዩቱብ እዚ እዩ ዘሎ። ስለዚ ብኩሉ ሸነኽ ኢና ሰዲድናዮ ነቲ ኣውዲዮ ይኹን ወላ ገለ፣ ግን ኩሉ ድዩ ክሪኦ ናህና ዓቕሚ እዩ። ስጋዕ እታ መጨረሻ መዓልቲ ትኸውን ከምታ ኩሉ ግዜ ዝገበርናዮ እቲ ዲሞንስትሬሽናት ዕዉት ኮይኑ ዝኸደ ኩሉ ተዓኡ ስጋዕ መጨረሻ እቲ ዲሞንስትሬሽን ሽዑ ክትሪኦ ከሎ ዕዉት ኮይኑ እቲ ስራሕ ይረአ ባዕሉ ይዛረብ ማለት እዩ። ስለዚ ናይ ኩላህና ዕማም ናይ ኩላህና ስራሕ እዩ። ዝኾነ ሕቶን መልስን እንተሎ ከዓ ኣለና ማለት እዩ። ስለዚ ናብ ክቡር ሓውና ሑሴን ኢሉ ኣትዩ ዘሎ፣ ምናልባት ዓብድረዛቅ ከይከውን። ሰላም ንዓ። ኦኬ፣ እሞ ማይክ ፍሪ። ኦኬ፣ ሰላም ሰላም ሰላም። ስማዕ ኣሎ እስከ ሓደ ሓደ ስማዕ ኣሎ። የቐለና ሰውራ፣ ጓል ኣፍሪቃ ወላ ሳም 61 እንድሕር ተረፍ ተሃሊኩም ትምልዎ፣ ቀዳምነት ንዓም ክንበኩም፣ ከምኡ እንተኾይኑ ናብ ሕቶ መልስን ከይድ ማለት እዩ። ተረፍ ኣለኩም ትምልዎ? ኦኬ፣ ሰውራ፣ ማይክ ንዓኺ። ስማዕ እንድሕር ኣልየ እንደ ወዲቓ ኣላ፣ ግን ናብ ሕቶን መልስን እተው ደሓን። ብዝመስለኒ የስ ዝበለቶ ናብ ሕቶን መልስን እተው ማለት እዩ፣ ዘይተጋግየ። ስለዚ ሕቶን መልስን ተጀመረ ይሓይሽ። ማይክ ፍሪ። ኦኬ፣ ኦኬ፣ የቐንየልና፣ የቐንየልና። ጠይብ ኣሕዋት፣ ከምዚ ክትሰምዑ ዝጸናሕኩም ናይ ጂነቫ ንኩላትና እዩ ዝምልከት፣ ኩላትና ኢደ ኢደ ክንብለሉ ኣብዚ ብጻሕና ምብጻሑ ተስፋ ንገብር። ኣብዞም ኣሕዋትና ክብልዎ ዝጸንሑ ዘረባ ዝኾነ ርእይቶ ወይ ሕቶ መልሲ እንድሕር ተሃልዩ ድልዋት ስለ ዝኾኑ ንክምልሱ ኢልኩም ሓፍ ኣብሉ እሞኒ ናብ ሕቶ መልሲ ክንከይድ ማለት እዩ። ክሓትት ዝደለየ ወይ ዝኾነ ነገር ዘይበርሃሉ እንድሕር ተሃልዩ ክሓትት ይኽእል እዩ። ሕቶ ክሓትት ዝደሊ ማይክ ሒዙ ሕተት። ጽሕፈት ብዙሕ ኣይትጻሕፉ በጃኹም። ሕቶን መልስን ብማይክ ሒዝና ዝበለጸ ኮይኑ ይስምዓኒ። ኦኬ፣ ማይክ ፍሪ። ኦኬ፣ ኣውፅያትኒ እያ ፀኒሓ እሞ፣ ሕጂ ተመሊሰ ኣለኹ። ዝኸበርኩም ኩልኹም ኣሕዋት ኣሓት ዓበይቲ ንኣሽቱ፣ እሞ እቲ ኣብቲ ሓንቲ ነጥቢ ሒዝያ ክዲ ማይክ ዝሓዝኩዋ ሲ ንሳ እንታይ እያ መሲልኩም? ኢንፎርሜሽን ገለ ዝድለይ እንድሕር ኮይኑ ግን ናይ ግድን እዩ ኢንፎርሜሽን፣ ኣበይ እንታይ እቲ ናይ ሆቴል ይኹን ወላ እቲ ከመይ ገይሮም መንገድታት ገለ እዚ ኢንፎርሜሽን ዘብል ኮሚቴ ክንገብር ምዃንና ኢና። ስለዚ ሓበሬታታት ኣብ ፌስቡክ እውን ወፂኦም ኣለዉ። ግርማይ ዓብድረዛቅ ማለት እዩ፣ ጆን ከዓን ብሓባር ኮይኖም ነቲ የብርህዎ ኣለዉ። እቲ ግዜ እቲ መዓስ መዓስ ክኸውን ከም ዘለዎ፣ ሕጂ እቲ ዘድሊ ሓበሬታ ኣበይ ሆቴል ክሕዝ ይኽእል፣ እንታይ እዩ ዝሓሰረ ሆቴል፣ ገለ እዚ ኢንፎርሜሽን ኣብ ጂኔቫ ዝቕመጡ ካልኦት ኮ ዘለዉ ኣብቲ ከባቢ ነቲ ኩሉ ቦታ ዝብል ኮሚቴ ስታይ ነዚ ክትተሓጋገዝ ከዓ ከም ዝኾነት፣ እዚኣ ተዘንጊዓ ነይራ እሞ ንዓየ ካልእ ትረፍ፣ ሕቶን መልስን እንድሕር ኣለኩም ኮይኑ ኣብዚኣ ቁሩባት ኢና። ማይክ ፍሪ ነቲኦም ትሓቱ። ኦኬ፣ ክቡራት ኣሕዋት፣ ክሓት ዝደለየ ኢዱ ሓፍ የብል፣ ሪጋ ግበሩ። ሑሴን ኣለኻ ዶ? ሑሴን፣ ሑሴን፣ ማይክ ንዓኻ። ሑሴን ኣለኻ ዶ? ኦኬ፣ የለን ማለት እዩ ሑሴን። እወነ ሓድነትና ኣለኻ ዶ? እወነ ሓድነትና ድሕሪ ሃሊኻ ማይክ ንዓኻ። ኣለኹ፣ ኣነ ኣለኹ፣ ኣለኹ። ኦኬ ሑሴን፣ ሕቶ ኣለካ ድዩ? ሕተት። ብጣዕሚ እየ ዝሓትት። እዛ ሓፍትና እንታይ መሲልካ እታ ትረዳ ዘላ ናይ ኩላትና ናይ ክሳይ ገብር እሞ እዚ ሴት ሓንሳእ። ኦኬ። ስማዕ ኣለኹ ድየ? ኦኬ። ሓፍትና ክትገልፆ ዝፀናት ዘረባ ኩሉ ክርዳእና ፀኒሑ። ግን ኣነስ ኣበየናይ መንገዲ ኮይና ወይ ከነ ኣበየናይ ባይታ ኮይና ዘረባ ዘላ ዘረባ እዚ? እዚ ሕቶ ኣይኮነን ሕሴን። ኣበይ ቦታ ከመይ እዚ ንዓኻ ዝምልከት ኣይኮነን። ግን ኣብዚ ክንዘራረበሉ ዝፀናሕና ወይ ክዛረቡ ወይ ከብርዎ ዝፀንሑ ኣብኡ ዝኾነ ሕቶ እንድሕር ተሃሊካ ክትሓትት ትኽእል ኢኻ። ካብኡ እኒኦ ግን ዝኾነ ነገር ኣይፍቀደካን እዩ ብራዘር። ኦኬ፣ እወነ ሓድነትና ኣለኻ ዶ? እወነ ሓድነትና። ሰውራ፣ ጓል ሰውራ ወላ ሰውራ። ተኣሽሙ ኣነሲ ርእይቶ ነይርኒ። ብዛዕባ እቲ ናይ ሆቴላት፣ ዋጋታቱ ክንደይ ከም ዝኾነ፣ ኣበይን ኣበይን ዝበሃል እቲ ኣስማት ናይቲ ሆቴል፣ ኩሉ ኣጻሪኹምሲ፣ ኣብዚ ክላል ሓሙሽተ መዓልቲ ማለት እዩ። እቲ ግዜ ከየርከበኩም ከሎ ብዌብሳይት ድዩ ወላ ኣብ ፌስቡክ እንድሕር ተዘርጋሕኩሞሲ እቲ ዝበለጸ ኮይኑ ይስምዓኒ። ማለተይ እቲ ሰብ ባዕሉ፣ ኣብቲ ዌብሳይት ኣትዩ ወላ ኣብ ፌስቡክ ኣትዩ ኣበይን ኣበይን ከም ዝሕሰብ መሪጹ ምእንቲ ታሽሙ ንክገብር። ሃል ከምዚታት መደባት ጌርኩም ኣለኹም ዲኹም? ወላ ከመይ ኢኹም ጌርኩም ነቲ ናይ ሆቴላት ክትዝርግሕዎ ማለት እዩ? ወይ እቲ ሰብ ከመይ ገይሩ እዩ ክፈልጦ? ኣብዚኣ ታብርህልና ዶኒ? ዳሕራይ ጓል ሰውራ ተወሳኺት ኣብኣ ኮላ። ብዛት ኣብ ኤውሮፓ ዘለዉ ከከምቲ ቦታኦም ኣውቶቡሳት ተቐሪበን ኣለዋ ድየን? ምእንቲ ተኣኪቦም ክመፁ ካብ በበይኖም ዝመፁ ሲ ኣብ ሓንቲ 50 ወላ 60 ትሕዝ ኣውቶቡስ ብሓንሳብ ተኣኪቦም ንክመፁ እዚታት መደባት ከጌርኩምሎም ዲኹም? ኣብዚኣ ኮላይ ክተብርህልና። እምበኣር፣ እዚኣ እሳ ሕጂ ነዚ ኢና እኮ መፂና ዘለና። ፅቡቕ ሕቶ እዩ። እሱ እንታይ እዩ ሕጂ እቲ ብዛዕባ እቲ ህዝቢ ብሓላፍነቱ ንብል ዘለና፣ ኩሉ ብመንገዲ፣ ናይ መንገዲ መገሻ፣ ናይ ኣየር፣ ናይ ባሳት፣ ብሓባር ኮይኖም ክገብሩ ዝኽእሉ፣ ባዕላቶም ከዳልዉ ማለት እዩ። ኣብ ኩሉ ዝርከብ ኣውሮጳ ብምሉኡ ብሓባር ናይ ግሩፕ ኣሎ። እዚ ሓበሬታ እንተ ደኣ ሃቡና ኢሎሙና እቲ ሓበሬታ ክንህብ ንኽእል ኢና፣ ኮሚቴ ክንገብር ኢና። እቲ ናይ ሓበሬታ ከዓ ኣበይ ይሓይሽ ከምቲ ዝበልካዮ ኣበየናይ እዩ ሕሱር፣ እዚ ሕጂ ኣበይ ከም ዝወፅእ ኣብ ፌስቡክ ዶ ይሓይሽ ኣብቲ መደብ ምስታይ ጌርና ብምሉኡ ኣብዚ ከምዚ መዓልቲ ከይበዝሐ እቲ ኣብ ጀኔቫ እዮም ዝቕመጡ ዘለዉ። እዚ ሕጂ ኣብ ከምኡ ዝስራሕ ስለ ዝኾነ ቅድሚ ሕጂ እውን ተመክሮ እቲ ክልተ ዲሞንስትሬሽን ዝሓለፈ ከመይ ገይሮም ተቐቢሎም፣ ከመይ ኣበይ እዩ፣ ኣበይ ሆቴል፣ ኣበይ ሕሱር፣ ኣበይ በየን መንገዲ፣ እዚ ሓበሬታ ብሕጂ እዩ ማለት እዩ። ንዓየ ሕጂ ተዘንጊዓ ፀኒሓ ስለ ዝኾነት ኮሚቴ ጌርና ነዚ ጉዳይ እዚ። ስለዚ ኢንፎርሜሽን ብቴሌፎን ይሓይሽ ዶ ወላ ኣብ ናይ ፌስቡክ ዘርጊሕካ ኩሉ ኣይወፅእን ስለ ዝኾነ፣ ግን ሰባት ድማኒ ቴሌፎናት ዝምልሱ እዚታት እውን ክንገብር ከም ዝኾንና ብሕጂ ይብል ማለት እዩ፣ ገልፀልኩም። ከምዛ ትብላ ዘለኻ ሓሳብ ግን ፅቡቕ ሓሳብ እዩ። እቲ ኩሉ ኣብ ፌስቡክ ዝርኢ ኣብ ካልእ ዝኣቱ ኣብኡ ጌርና ከምኡ እውን ሰባት ክምልስኹም ዘለዎም እውን ነዚ ኣብቲ ኮሚቴ ብሓባር ነዚ ሕቶ እዚ ፅሒፍናዮ ኣለና። ተመያይጥና ሽዑ እቲ ሓደ መፍትሒ እውን ንምለሰኩም ኢና ማለት እዩ። ካልእ ሕቶ ተለኩም ማይክ ኣለዎም መስለኒ። ኣለኹም ዶ ጓል ኣፍሪካ ሳም? እሶም እውን ክምልሱ ማለት እዩ። ኦኬ። ኦኬ። ሰላም መጀመርያ ንኩልኹም፣ ንኩልኽን ሓንደምሲኹም፣ ሓንደምሲኽን። መጀመርያ ነቶም ንዓና ከተስምዑ ነቲ ሰላማዊ ሰልፊ ምምጻእኩም፣ ምምጻእኽን ንተገዳስነትኩም ናይ ብሓቂ ዓቢ ከበሬታ እንዳኽበርኩ፣ ከማኹም እብቅዓና ክብል እየ ማለት እዩ። ኣነ ኣብ ጀነቫ እቕመጥ። ዝኾነ ኮይኑ ኣነ ናብ ሕቶ እየ። ኣብ ሕቶ እንታይ እየ ክብል ደልየ? ከምቲ ቅድም ተታሒዙ ዝነበረ ኣብ እንዳ ሻሃታት ከይዶም ከዕርፉ ኣሎ። ሕጂ በዓል ሃብተጽዮን ኣሎ ኣብዚ ጽሒፈሉ፣ ግን ኣይሰፈልነሰለይ ብጻይና እዩ። ስለዚ መዕረፊታት ከጌርኩም ዲኹም? እቲ ቀደም ሳል ተታሒዙ ዝነበረ እንድሕር ነርኩም ኮይንኩም ሳሚ ወይ ከዓ ሰውራ፣ ህዝቢ ስለ ዝበዝሐ ተኸልኪሉ እንድዩ። እቲ እንዳ ሻሃታት ገለመለ ከይድና ደዕለልናሉ፣ ደዕለልኩምሉ ሲ ኣሎ ድዩ? ዋላስ ኣብቲ ቀጽሪ ናይቲ ሰላማዊ ሰልፊ ጥራየን እተን ማያት፣ እተን ዝኾነ ዝሑላት ተዓዲለን ገገዝኦም ክኸዱ? ስለዚ እንድሕር ኣብ ሆቴላት ክሓድሩ ኮይኖም ሲ ገለ ኣብቲ እንዳ ሻሃታት ቦታ መእከብስ ሓሲብኩም ኣለኹም ዶ? ካልኣይ ሕቶ ከዓ እንታይ እዩ? እቶም ቅድም ሽማግለ ዝነበሩ ደሓን እሞ ንግደፎም፣ ካብ ጀነቫ ተንቀሳቐስቲ ኣለውኹም ዶ? ነዚ ሕጂ ክበሃል ዝጸንሐ ሕቶ ብዛዕባ ናይ ሆቴላት ኣበየናይ ይሓስር፣ ኣበየናይ እቲ ክቡር፣ ኣየናይ ከወጻጽእ ዝኽእል ሲ፣ ኣብ ጀነቫ ኣለውኹም ዶ? ስለዚ ንሳቶም ዝያዳ ክሕብሩ ክሉ፣ ኣነ ብዓቕመይ ኣነ ኣብ ጀነቫ እየ ዝቕመጥ፣ ግን እቲ ሆቴላት ኣየናይ ሕሱር፣ ኣየናይ ክቡር ብዙሕ እኳ ኣይፈልጦን፣ ግን ሕስር ዝበለ ዝፈልጦ ኣብዚ በዓል ባሌክሰር ዝበሃል ኣሎ። ግን ዝያዳ እቶም ቅድም ሲቪክ ዝንቀሳቐሱ ዝያዳ እንድሕር ሓቲትኩሞም በዓል ጸጋይ፣ በዓል ዓብደላ ወይ ከዓ እቶም ኣብዚ ዘለዉ ጀነቫ ሽማግለ ምናልባት ንሳቶም ተልዩ፣ ዝለኣካዮ እንድሕር ኣልዩ ኮይኑ ሲ፣ እንታይ ጎዲልኒ ትበል እንድዩ፣ ንሳቶም ተልዮም ሲ ከማልእዎ እዮም ዝብል እሙንቶ ይደለን እሞ ማይክ ንዓኻ ሳሚ። ኦኬ፣ ኣለኹ ዶ ኣብ ማይክ? ኣብ ማይክ ከም ዘለኹ ተርእየኒ የላን። ኣለኹ ዶ? ኦኬ፣ ኣነ ሕጂ እቲ ክምልሶ ዝኽእል እንታይ እዩ፣ እታ ቀዳመይቲ ተቢላ ዝነበረት ናይ ትራንስፖርት ይኹን ናይ ሆቴል ዘቕረብኩሞ ዘሎ ዝትብል ሕቶ፣ ንሕና እታ ንጽርቲ እታ ሽሙ፣ እንታይ ንብል ኣለና፣ ሰብ ክእለቱ ኣቢሉ ኩሉ ነብሱ ክኽእል ንብል ኣለና። እታ ርእሲ እታ ዓባይ ንሳ እያ። ስለዚ ናይ ትራንስፖርት ይኹን ናይ ገለ ኣብቲ ዘዘለዎ ቦታ፣ ካብቲ ዘዘለዎ ቦታ ሰብ ክተሓባበር ባዕሉ ዋላ ብኢንተርኔታት ዋላ ብገለ ይፍትን ማለት እዩ። እቲ ሓበሬታ ናይቲ ሆቴላት ይኹን ናይ ገለ ብዝከኣል መጠን ከምዛ ሰውራ ዝበለታ፣ ምናልባት ከማን ጓል ኣፍሪካ ኣብዚኣ ሞር ተብላ፣ ንሕና ዋላ ኣብ ጂኔቭ ዘለዉ እዛ ሕጂ እውን ልክም ከብላ፣ ኣብ ጂነፍ በዓል ጎይትኦም ኣለዉ፣ ካልኦት እውን። ንሕና መን ኣሎ ዝብል ኩሉ ዳህሲስና ኢና ንብል ዘለና። ብሓፂር ግዜ ንኩሉ ሰብ እቲ ክተሓባበር፣ ብኸምኡ ኢኻ ጉዳይ ኩላህና ኢልና ነብሎ ዘለና። ብኻልእ ግን እቲ ሰብ መፂኡ ኣታ ናይ 4 ሰዓትን ፈረቓን ኣብታ ቦታ ተረኺቡ እታ ግቡኡ ገይሩ እቲ ዝበልካዮ መዕረፊ እንዳ ሻሂ ዋላ ገለ ክህሉ ይኮነን። ኣብ ሰብ ባዕሉ ከብል ከሎ ዋላ እንዳ ሻሂ ከይዱ ኮፍ ክብል ናቱ ሓላፍነት እዩ። ኣብታ ቦታ ናይታ ሰላማዊ ሰልፊ ጥራይ ማይ ክሰቲ ይኹን ካልእ ዘድሊ ነገራት ከማላእ በቲ ዝከኣል ዓቕሚ እዚኣ እታ ሓላፍነትና ማለት እዩ። ስለዚ እቲ ዝብል ዘሎ ፋሲሊቲ ናይ ኢንፎርሜሽን ግን ንክንውከስ ኢና ገና። እቲ ዘሎ ኢንፎርሜሽን ብዝቐልጠፈ ብኩሉ ብዌብሳይታት ይኹን ብዋትሳፓት ይኹን ብካልእ ከም ዝመሓላለፍ ክነብል ኢና። ሞር እዚ ከማን ጓል ኣፍሪካ ምናልባት ትምላኣሉ ነገር ይህሉ እዩ። ምክንያቱ ዋላ ካብ ጂነፍ ተዘይኮነት ካብቲ ዓዲ ስለ ዝኾነት ማለት እዩ። ግን ካብ ጂነፍ ሰባት ከም ዘለዉ እዚኣ የረጋግፀልካ፣ እዚኣ እያ ክብል ዝኽእል። ስለዚ እታ ሓላፍነት ኩላህና ነብስና፣ ንሕና ከማን ኣጋይሽ ኢና ክንከውን ናብኡ፣ ልክዕ ከም ህዝብና ማለት እዩ። ማይክ ፍሪ። ኦኬ፣ ሰላም ሰላም፣ ተመሊሰኩም ኣለኹ። ሰላም፣ ስማዕ ዶ ኣለኹ? ኦኬ፣ ወነ ሓድነት፣ ሰላም ሰላም። ኦኬ፣ ከምቲ ሓውሳም ዝበሎ፣ ኣካላት ናይዛ ኮሚቴ፣ ካብ ኣማኸርቲ ናይዛ ኮሚቴ ኮይኖም ዝተሓፀዩ ሓውና ጎይትኦም ኣሎ፣ ይነጥፍ ኣሎ ኣብዚ ናይ ሰላማዊ ሰልፊ እውን። ስለዚ ኮኦርዲኔትድ እዩ፣ እቲ ስራሕ ኮኦርዲኔትድ እዩ። ካልእ እቲ ብዛዕባ ፋሲሊቲስ ዝበሃል ኣብኡ ናይ ሆቴል ይኹን ናይ ገለ ምናልባት እቲ ሕሱር ሕሱር ዝበሃል ብኢንተርነታት ክርከብ ክፅገም እውን ይኽእል እዩ። ምናልባት እንተተሓባበርኩም ዋላ ንስኹም እውን ኣብዚ መፂኹም መዓልታዊ ኣብ ፓልቶክ እንድሕር ትኣትዉ ኮንኩም ነቲ ህዝቢ ሓበሬታ ክትህብዎ ናይ ኩላህና ሓላፍነት ስለ ዝኾነ እዩ። ንሕና ከዓኒ በቲ መገድና ጌርና ነቲ ሓበሬታታት ከም ዝወፅእ ክንገብሮ ንኽእል ኢና። ድሮን እውን ዝሓተታ ኣለዋ ካብ ዓዲ እንግሊዝ ካልእን። ብዛዕባ ናይ ኣውቶቡሳት I think ሰሚዐ ነይረ መስለኒ። ኣብዚ ናይ ኣውቶቡሳት ምናልባት ኣብዚ ናይ በርን ዝገበርናዮ ሰላማዊ ሰልፊ እንድሕር ሪኢኹሞ፣ እንታይ ኢና ጌርና? ምክንያቱ ሕጂ ብጣዕሚ ኣፀጋሚ ኮይኑ ስለ ዘሎ እቲ ኤርትራዊ ስኢሉ ኣብ ካልእ ክስታይ ስለ ዝፀንሐ፣ ኩሉ እቲ ኩነታት መጥመሪ ዘይብሉ ፋሕ ስለ ዝፀንሐ ኣብዚ ቀረባ ግዜያት ማለት እዩ። እምበር ቅድሚ እዚ 2015 16 ዝተገብረ ሰላማዊ ሰልፍታት፣ ጥርኑፋት ኮሚቴታት ኣብ ኩሉ ሃገራት ስለ ዝነበራ፣ ቀሊል ክስታይ ነይሩ፣ ሊንክ ነይሩ። ምስኦም ትረዳዳእ እንታይ ክገብሩ ይኽእሉ፣ ዋላ እውን ክንደይ ሰባት ክመፁ ይኽእሉ ገምጋም ዝሓዝሉ እዋናት ነይሩ። ኣብዚ ናይ 16,000 ሰብ ዝተሰለፈሉ፣ ካብ 11,000 ክመፁና እዮም ኢሎም ገሚቶም ነይሮም፣ ምክንያቱ እቲ ክስታይ ስለ ዝነበረ። ሕጂ ግን ከምኡ የብልናን። ሓደ እቲ ሕፅረት ግዜ ኣሎ፣ ካልኣይ ከዓኒ እቲ ኩነታትና ዋላ እውን ኣብ ንነብሮ ሃገር ከምቲ ናይ ቀደም ዘሎ ኣይመስለንን። ስለ ዝኾነ ኣብ እታ ቴክኒክ ተጠቐምናላ ኣብዛ ናይ በርን ሰላማዊ ሰልፊ እንታይ ኢና ጌርና? ዝተወደቡ ሓይልታት እንድሕር ኣለውኹም ኮይኖም best thing ማለት በብከተማታትኩም ድዩ፣ በብሃገር ደረጃ ድዩ፣ ኔትወርክ እንድሕር ሃልይኩም፣ ባሳት ካረዩ፣ then ዋላ ፌስቡክ ትልጥፍዎ። ሽዑ ባዕሉ እቲ ሰብ እዩ ዝምዝገብ። ተመዝገቡ ኢልኩም እንድሕር ክስታይ ጌርኩም፣ ከምኡ ኢና ጌርና ንሕና። እዚ 3,000፣ ልዕሊ 3,000 ይኸውን ሰልፈኛ ዝወፀሉ፣ ክልተ ሰለስተ ሰብ ሪስፖንሳብሊቲ ወስዱ ናይ ሓንቲ ኣውቶቡስ፣ then ይምዝግቡ። እንድሕር ብዙሓት ተመዝጊቦም ባሳት ይውስኹ፣ ከምኡ እናገበሩ ነቲ ሰብ ኣኪቦሞ ማለት እዩ። So እዚ ቴክኒክ እዚ እውን ክንጥቀም ንኽእል ኢና በብሃገርና ማለት እየ። Thank you። ማይክ ፍሪ። ኣብዚኣ ኣሕዋት ክትርድኡና ዘለኩም፣ ሰውራ፣ ኦኬ፣ ከሕልፈኪ እየ። ንሕና ኩሉ ነገር ካብ ዜሮ ተበጊስና ኣብ ሓፂር ግዜ፣ ብጣዕሚ ሓፂር ግዜ ኢና፣ ማለት ሕጂ ኢንፋክት ሰሙንን ገለን ኢና እቲ ርክባት ምስ ናይ ጂኔፍ ጌርና ነብሎ ዘለና። እቲ ዝከኣል መጠን ኢንፎርሜሽናት ነመሓላልፍ፣ ግን ኣብዚ ጉዳይ እዚ ማለት ሕጂ ብዓድታት ምሕባር እዘን ማሕበራት ኣለዋ ዝበሃል ገለ ኩሉ እቲ ተቐማጣይ ናይቲ ዞና ነጢፉ ከብሎ ኣለዎ። እዚኣ ለበዋ የብል። ምክንያቱ ብሰፊሑ ንሕና ብክፉት ንኩሉ ብሜድያ ኣብስታት ተራኺብና ገለ እቲ ሓበሬታታት ነብሎ። ግን ኣብዚ ዓድታት ዘሎ ከምዚ ዛሕቲሉ ስለ ዝነበረ ከማንቲ እቲ ንጥፈታት መሎን ኩሉ ክንፈልጦ ኣይንኽእልን። እቲ ናይ ቁጠባ ገለ ከምዛ እትሪእዋ ብዜሮ ኢና ንብገስ ዘለና። ስለዚ ናይ ኩሉ ስራሕ እዩ፣ ናይ ኩሉ ዕማም እዩ፣ ናይ ኩሉ ሓላፍነት እዩ። እዚኣ ክምላኣላ ደልየ። ሕጂ ንሰውራ ማይክ ፍሪ። ሰላም ክቡራት ኣሕዋት ኣሓት፣ ዝዓበኹም ዝነኣሽኩም ተመሊሰኩም ማለት እዩ። ኦኬ፣ እሞ እታ ሕጂ ትበሃል ዘላ ፅቡቅ ሕቶታት፣ ዝተዘንግዐ ሕቶ ተሎ ከማን እሱ ኣብልዎ። ከም ቴሌፎን ሓድነትና ሒዛ ኣላ ናተይ ማለት እዩ። ካልእ ቴሌፎናት እውን ክንገድፈልኩም ንኽእል ኢና ነቶም ኣድሚናት ኮንታክት ክትገብሩና ሕቶታት ዘድሊ ክግበር ዘለዎ ተዘንጊዑ ዘሎ ኩሉ እዚ ንዕኡ እዩ ኣብዚ ዘለና ማለት እዩ። ፅቡቅ ሕቶን መልስን። ሕጂ እዚ ከይድና እውን ነዚ ጉዳይ ከመይ ክሰላሰል ከም ዘለዎ ናይ ሓባር ርእይቶ እታ ኮሚቴ ክህልዋ ከም ዘለዎ ክንገብር ኢና። ካልእ ከ ሕቶን መልስን እንተሎ ካብ ሕሉፍ ተመክሮ እዚኣ ሕጂ ትድገም ስለ ዘላ ቁሩብ ተሸቕለኒ ዘላ እቲ ህዝቢ ነፂራትሉ ኣላ ድያ? ሰብ ባዕሉ ክመፅእ ክበሃል ከሎ ልክዕ እዩ። እቲ ማለት ሰብ ክህሉ ኣለዎ ኣብ ጀኔቫ። ከምቲ ቅድሚ ሕጂ ቴሌፎናት እዮም ዝምልሱ ነይሮም፣ ኣርባዕተ ድዮም ሓሙሽተ ሰባት ገለ ኮይኖም ነቲ ኢንፎርሜሽን ይነግሩኻ ማለት እዩ። እሱ ከዓ እንታይ እዩ ክመፅእ ከሎ በየናይ መንገዲ እንታይ ግን ኣብ ነፍሲ ወከፍ ዝቕመጥ ቦታ ግን ፍሉጥ እዩ። ኣብ ራእይ ኣውሮጳ ብፍላይ ደሓን እዩ፣ ቀሊል እዩ ማለት። ሳት እንድሕር ኮይኖም ግሩፕ ኣለዉ ብሓባር ኮይኖም ዝፋለጡ፣ ማኪናታት ንኣሽቱ ድዩ ብሓባር ኮይኖም መሊኦም ክብሉ እዚ እውን ኣሎ እዩ። ከምዚ ኣብኡ ሕጂ ምስ ተበፅሐ ሓደ ከምዚ ዝበሃል ዝፀንሐ ጓል ኣፍሪካ ሓፍትና ትብሎ ዝፀንሐት ሳም ሓውና እውን ብዝያዳ ኣብዚ ጉዳይ ነዛ ሕጂ ንገልፃ ዝፀናሕና ማለት እዩ። ፌስቡክ ብኡ መሰረት ምግባር ምሳና ኣለዉ ኦልሬዲ ወፂኦም ኣብ ፌስቡክ። ሕጂ ንሱ እውን ሓደ ሓበሬታታት ተዋሂቡ ክቕፅሉ ከም ዘለዎም ክንገብር ኢና ማለት እዩ። ስለዚ ቴሌፎናት እንተሎ ናተይ ሓድነትና ሒዛ ኣላ። ከምኡ እንተደሊኹም ከማን ክንበኩም ኣድሚናት ኣብዚ ዘለኹም ናይ ካልኦት ቴሌፎን እውን ክትወስዱ ትኽእሉ ኢኹም። ስለዚ እቲ ጉዳይ ምእንታን ቀልጢፍኩም ረኺብኩም ነቲ ክንመፅእ ክንክእል ማለት እዚኣ ክብል ኢለ እየ። ኦኬ፣ ማይክ ፍሪ። ኦኬ፣ ኣቕኒልና ሰውራ። ጠይብ፣ ኣነ ዝኾነ ርእይቶ ኣለኒ። ቁጠባ ብጣዕሚ ናይ ቁጠባ ፀገም ከጋጥም ይኽእል እንድዩ። ንዕኡ መሸፈኒ ዝኸውን ኣብቲ ኣኼባሲ ወይ ኣብቲ እኩብ ሰባትሲ ከም ከናቴራ መጠን ወይ ከም ቅልል ዝበለ ቆቢዕ ናይቲ ጅነፍ ናይቲ ኣኼባ ዝገልፅ ኣብቲ ቆቢዕ ፅሑፈት ጌርኩም ገለ ጌርኩም ሲ ወላ በቢ 5 ቅርሺ ዝሽየጥ ወላ በቢ 2 ቅርሺ ዝሽየጥ ጌርኩም ሲ ክተቕርቡ ትኽእሉ ዶኒ? ከምኡ እንድሕር ተገይርኩም ኮላይ ሲ ነቲ መፃኢ ነቲ ኣኼባ ድዩ ወይ ኣብኡታት ጎደለታት ዝመፃኩም ኣብ ናይ ቁጠባ ድዩ ክሽፍነልኩም ይኽእል ዝብል እምነት ኣለኒ። ሃላ ኣብዚታት ከይነ ሓደ ሓደ ንመሸጣ ዝኾና ዘቕረብኩሞ ነገር ኣሎ ዶ የለን? እንድሕር ተሃልዩ ኸ፣ እንድሕር ዘየለ ኸ ክትገብሩ ኸ ክእለት ኣለኩም ድዩስ ወላ የብልኩምን? ኣብዚ ኣነስ ከም ሓገዝ ንክትኮነኩም ሲ ርእይቶ ኣቕሪበ ኣለኹ። ኣብዚኣ ትምልስና ሰውራ። ኦኬ። እሞ እታ ሓሳብ ብጣዕሚ ፅብቕቲ እያ፣ ተዕቢ እያ እዚኣ፣ ዓባይ ሓሳብ እያ። ግን ብመሰረት እቲ ሕጂ ገንዘብ ሓግዙና ንብል ዘለና፣ ከምዚ ዝበሃል ዝፀንሐ ዓብዪ ናይ ሰላማዊ ሰልፊ ሕታት ዝመስል ከምኡ፣ ንዕኡ ነቲ ዲሞንስትሬሽን ዘማዕርጎ ፍልይ ዝበለ ሓድሽ ክንገብር ሓደ ካብዚ ግን ሓፂር ግዜ እዩ ዘሎ። እቲ ንኣብነት ክትሰድድ ካናቴራ ኩን ቆቢዕ ገለ ብቕልጡፍ ክሰድዎ ዝኽእሉ ኣብ መንጎ ናይ ሰሙናት ገለ እዩ፣ ክልተ ሰሙን። እዚኣ ቁሩብ ናይ ሕፅረት ግዜ ከይተጓንፈና እምበር ዓባይ ስታይ እያ ነይራ፣ እዛ ሓሳብ እዚኣ ማለት እዩ። ስለዚ እቲ ትብሎ ዘለኻ ከም ሓሳብ ኣውሪድና እውን እንተ ደኣ ቅልጡፍ ዝገብርዎ ኣብኡ ከለዉ ዝቡኻ ናይ ገለ ሰሙን ዝኾነ እንድሕር ኣልዩ ኮይኑ፣ መዓልትታት ተሪፉ ዘሎ ዘይግበር ነገር የለን። ከም ኣይገበርናን ግን ከም ሓሳብ ወሲድና ነዛ ጉዳይ ተኻቲዕና እቲ ግዜና ርኢና ማለት እዩ። ምክንያቱ ካናቴራ ቆቢዕ ገለ ክግበር ከሎ ግዜ ንውሕ ዝበለ እዩ ዘድልዮ፣ ክሳዕ እቲ ዲዛይን ገለ ሂብካ ስታይ ዝሰርሕዎ ማለት እዩ። ኣነ ከምቲ ዝፈልጦ ካብ ተመክሮ ግን ፅቡቅ ሓሳብ፣ እቲ ሓሳብካ ግን ወሲድና ክንዛረበላ ኢና ማለት እዩ። ግን ነቲ ፋንድሬዚንግ ዝግበር ዘሎ ሕጂ ቁልጥፍነት ዘድሊ ግን ሓደ ካብዚ ፍልይ ዝበለ እዚ ናይ ጭርሖታት ይኹን ኣብ ጅኔቫ ቅድሚ ሕጂ ዘይተበለ ዝብል ክንገብር ንዑ እዩ ከዓ ሕጂ እቲ ሓገዛት ዘሎ ማለት እዩ። ከምቲ ዝተባህለ ኣብቲ ዘሎ ገንዘባት ተሓጊዝና ፅቡቅ፣ ተዘይኮይኑ ግን ከምቲ ልሙድ እንዳዋፃእና ኢና ክንከይድ ማለት እዩ። ስለዚ ኣብ ዝመፅእ ዘሎ ክንምለስ ኢና ነዚኣ ነዚ ሕቶታት እዚ ክንሸፊና ኣለና ዲና ብኸመይ ኢና መፂና ዘለና እቲ ብግሉፅነት ክንዛረብ ማለት እዩ። ትራንስፓራንሲ የድሊ እዩ። ኣብዚ ናይ ፋንድሬዚን ኩነታት እንድሕር ደኣ ተሓቲቱ ግድነት እዩ እንታይ እንታይ ክንገብር ንበይና ኢና ንደልዮ ዘለና ብግሉፅ ኣምፂና ሽዑ እቲ ፀብፃብ እዩ ዳሕራይ ተገይሩ። ዝተረፈ ገንዘብ ድማ ናብቲ ናይ ደላይ ፍትሒ ዝስራሕ ስራሕቲ ንድሕነት ህዝብን ሃገርን ዝኸውን ክመሓላለፍ ብፀብፃብ ማለት እዩ። እዚኣ ክብል ደሊ። ኦኬ፣ የቐንየልና ክቡራት ዕዱማት። ሰላም ንኩልኹም ንኩልኽን። ሰላም ጓል ኣፍሪቃ፣ ከምኡ እውን ሰውራ፣ ከምኡ እውን ሳሚ ኢኹም ዘለኹም መስለኒ። ስለዚ ኣነ ነቲ ትብዓትኩም ናይ ብሓቂ እየ ዘመጉሶ። ስለዚ ብዘይሕለል ፃዕሪ እንደገና ኮለል ክትብሉ፣ ሰባት ክትዕግቡ፣ ሰባት ክትዕድሙ፣ ናይ ብሓቂ ክትዕድማ። ስለዚ ኣነ ብጣዕሚ እየ ዘኽብሮ፣ የመስግነኩም። ዝኾነ ኮይኑ እንታይ እዩ እታ ሓንቲ ሕቶ ድሓተትክዋ መሊሽኩማ፣ ፅቡቕ እዩ። ንበዓል ጎይቶኦም እንድሕር ሒዝኩም ሲ ተወዲ እዩ ማለት እቲ ጉዳይ። በዓል ጎይቶኦም እንድሕር ሒዝኩም ብዛዕባ ሆቴል ይኹን ብዛዕባ ገለ ይኹን ኩሉ ዝተማልአ እዩ። ስለዚ ጀነቫ እቕመጥ ኣነ፣ ስዊዘርላንድ ቀሊል ኣይኮነን። ከምቲ ዓንተወይ ተባህለ ክቡር እዩ። ዝኾነ እንዳ ሻሂ ድዩ እንዳ ገለ ድዩ ክቡር እዩ። እቶም ቅድሚ ሕጂ ዝገሹ ዝነገዱ ፈልጥዎ እንድዮም ዝነገዳ። ስለዚ ቀሊል ኣይኮነን። ስለዚ ሓቦ ይሃብኩም ይሃብክን እየ ክብል ዝደሊ። ስለዚ እተን ዝያዳ ዝያዳ ኣብ ፓልቶክ ደይኣትዉ ኣብ ፓልቶክ ደይኣትዋ ኣለዋ ደቂ ኣንስትዮ ቆልዕተን ሓዚለን ደቂ 20 ድኾና ኣብ ፀሓይ ቀራዕ ድበላ ምስቶም 16,000 ዝመፃ ናይ ውድብ ኣይኮና ናይ ሰልፊ ይኮና ናይ ገለ ይኮና ናይ ብሓቂ እዚ ስርዓት እዚ ዓማፂ ኢለን ክዝምራ ዝወዓላ ዝወዓሉ ሕጂ እውን ተስፋ ገብር ከምኡ ክመፃ ክመፁ እሞ ተስፋ ገብር ኣጆኹም ኣጆና። ስለዚ በዓል ጎይቶኦም ትሒዝኩም እቲ ሆቴላት ትገለ ትገለ ይሕብሩ እዮም። እቶም ንሕና እንፈልጦም ከዓ ኣሎ እንድዩ እቲ ፀገም እንታይ መሲልኩም ኣለዎ ከዓ ናባና ዝድውሉ ካልኣተት ኣለዎ ከዓኒ ንሕና ብካልእ ሸነኻት ድዩ ገዛ ድዩ ገለ ድዩ ኣብ ገዛ ኣብ ገዛውትና ድዩ ንተሓባበሮም ከዓ ኣሎ እንድዩ። ስለዚ ዝኾነ ኮይኑ ዓቕመይ ከም ሓድነቱ እሱ እዩ። ኣነ ካብቲ ምንቅስቃስ ርሕቕ ኢለ እየ ዘለኹ ምስ በዓል ጎይቶኦም እየ ነረ ቀደም። ስለዚ እወ ደስ ኪለ ማለት እዩ። ስለዚ ዝኾነ ኮይኑ ኣብቲ ፍትሓዊ ቃልሲ ግን ኩሉ ግዜ ምስ ዘመርኩ እየ። ስለዚ እሞ እዚኣ ክብለኩም ደልየ ብኡ እየ ከዓ እቶም ሽማግለ ኣለዉ ዶ ድበልኩም ዓንተወይ ምስቲ ምስኣቶም ነረ ቀደም ኣብቲ ሲቪክ ማሕበር ዝበሃል የለኹ ናብኡ። ስለዚ ዝኾነ ኮይኑ ኣብቲ ቃልሲ ግን ኣለኹ እሞ ማይክ ንዓኻትኩም የቐኒለይ። ፍቃደኛታት እንተኾንኩም ማይክ ንክሕዛ ተፈቅዱለይ ትኾን? እስኪ ሓደ ሓደ ሃቡኒ እሞ ንክዛረብ ፍቃደኛታት እንተኾንኩም፣ ተዘይኮይኑ ክወርድ ካብ ማይክ ማለት እዩ። ኦኬ ያ ጀምዓ፣ ኣነ ሓደ ነገር ክብለኩም ኢለ መፅአ። እንኳዕ ደስ በለኩም። ብወገነይ እንታይ ሓስብ መስለኩም? እመን ክሓድ ይብለካ ኣለኹ። ኣነ ትግራዋይ እየ፣ ትውልደ በይ ሻዋ። ኦኬ፣ ሰውራ ኣለኺ ዲኺ? ኣብዚ እዋን ሓድነትና ዝበላ። ኦኬ ሳሚ፣ ሳም መልሶ ኣለኻ ኣብዚኣ ማይክ ንዓ። ኦኬ፣ እሱ ከም ዝሰማዕ እንድሕር ኣልየ ሓደ ሓደ በይነካ ይዛረብ። ንሱ እቲ ሃናፂ ርእይቶ እዩ ኣቢሉ ማለት ከም ሕቶ ዘይኮነት እቲ ጉዳይ ንሕና ብሓፈሽኡ መሊስና ማለት እዩ። እቲ ዓቕሚ ከምዛ ዝበልኩኹም ካብ ዜሮ ተበጊስና ንገብሮ ኣለና። ናይ ኩሉ ምትሕብባር እዩ። እዚ ጉዳያት እዚ ከዓ ኣብቲ ምሳና ኣለዉ ከም ዝበልናዮም በዓል ጎይቶኦም ገለ ሓበሬታታት ኣመሓሊፍና ዝከኣለና ፃዕርታት ክንገብር ናይ ግድን እዩ። ስለዚ እቲ ጉዳይ ከማይ ኢለ ከብሎ ግን ካብ ኣብዚኣ ብፅሑፍ ደረጃ ሕቶ ተደጋጊማ ይርኢ ኣለኹ እሞ ንእግረ መገደይ እንታይ እቲ ዕላማ ናይቲ ሰላማዊ ሰልፊ ዝብል፣ ምክንያት ናይቲ ሰላማዊ ሰልፊ ንፅርቲ ሓፃር እያ። ማለት ትካል ሕቡራት መንግስታት ብጉዳይ ሰብኣዊ መሰል ተጣባቂ ኣብ ኤርትራ ዲክታቶርያዊ ስርዓት ኢሳያስ ዝፍፀም ዘሎ ግህሰታት ሰብኣዊ መሰል ንኸብቅዕ ቅልጡፍ ፍታሕ ንክግበረሉ ህዝቢ ኤርትራ ካብቲ ዝወርዶ ዘሎ ግፍዕን መከራን ግህሰትን ንክልገላገል ዝግባእ ፍታሕ ንክግበረሉ ፃውዒት ንምቕራብ እዩ። እዚኣ እያ። ካልእ የሎን፣ ካልእ ኣጀንዳ ፍጹም የሎን። እዚ እዩ እቲ ኣጀንዳ። እቲ ዝተረፈ ኩላህና እተን ውስናት ሰዓታት ኣብኡ ሓቢርና ድምፅና ዓው ኢልና ነስምዕ፣ ድምፂ ህዝብና ትውፅእ ድማ ነስምዕ። እዚኣ እያ ክነፅራ ዘሊ ብፅሑፍ ደረጃ ስለ ተደጋገመት። ማይክ ፍሪ። ኣብዚኣ ሓድነትና፣ ኦኬ። እስከ ማይክ ሒዝካ ኣለኻ ኣድሚን፣ ክትዛረብ መስለኒ። ኦኬ፣ ጎ ኦን። ቴንክ ዩ። እሞ እንታይ ክብል ኢለ እየ፣ ሓድነትና ዝተበለቶ ኣላ ማለት እዚ ጀኔቫ ናይ ኮሚቴ ናይ ኣብ ጀኔቫ ዝርከቡ፣ ምናልባት ጓል ኣፍሪካ ክትብርሆ ትኽእል እያ። የላን ቁሩብ ቴሌፎን ግዲ ሒዛ ኮይና ኣብ ናይ እስራኤል ገለ ጉዳይ ስታይ ኣሎ ነይሩ፣ እቶም መናእሰያት ዝህበሉ እሞ ብኸምኡ ክኸውን ይኽእል እዩ። ሕጂ ኣብዛ ሓድነትና ዝበልክያ ክምልሰልኪ ይደሊ። እዚ ሕጂ ነካይዳ ዘለና ብኮሚቴ ናይ ስቶክሆልምን ኮሚቴ ናይ ጂኔቫን ብሓባር ኮይንና ኢና ነዚ ጉዳይ ነካይዶ ዘለና። በዓል ጎይቶኦም እውን ተወኪስናዮም ማለት እዩ። ጎይቶኦም ክፍሉ፣ ክብሪ ሃቦ ዓብዪ ግደ እዩ ተፃዊቱ። ስለዚ ድኻም ከምቲ ዝበልክዮ ገለ ዝሓለፈ፣ እንታይ ይበሃል፣ ቀሊል ነገር ኣይኮነን። ሰላማዊ ሰልፊ ከተዳሉ፣ ዳሕራይ እቲ ህዝቢ፣ ማለት ብሓባር ልክዕ እዩ ካብ ሓደ ዓዲ ናብ ሓደ ዓዲ ክጉስጉስ ከሎ፣ ግን ውልቀ እንታይ ዝበሃል፣ ሰባት እወ ክፍሎም ወኒ ክፍሎም ሓቅኺ እዩ። ነቲ ጉዳይ ብሓባር ኮይንና ንሰርሖ ዘለና ማለት እዩ። ስለዚ እቶም ናይ ቀደም ኮሚቴ ድዮም ገለ ግን ጓል ኣፍሪካ ምናልባት ንሳ ክትብርህ ትኽእል እያ። ወላ ሓድሽ ኮሚቴ እዩ ነይሩ። ንሕና ኣብ ስወደን ኢና ዘለና ማለት እዩ። ኣነን ሳም ሱሳን ማለት እዩ፣ ካብቲ ኮሚቴ። ስለዚ እቲ ከምቲ ዝበልክዮ ኣብ ቃልሲ ኣለኹ፣ እወ እንኳዕ ኣብ ቃልሲ ንቅድሚት ምኻድ፣ ኣብ ቃልሲ ከዓ ዘይምግዳፍ ስጋዕ ህዝቢ ኤርትራ ዝደሓን ክብርቲ ሓፍቲ፣ ናይ ብሓቂ እቲ ርእይቶ ግን እቲ ሓሳብ ከምቲ ዝበልክዮ እዩ። ምክንያቱ እቲ ጉዳይ ቀሊል ጉስጎሳታት ጌርካ እሞ እቲ ህዝቢ ድማ ብሓባር ኮይኑ እዩ ክሕግዝ ዘለዎ ሕጂ። ምክንያቱ ናብ ገለ ውልቀ ሰባት እንዳተገድፈ፣ ክንደይ ዝተፀልኦም ኣለዉ። ምክንያቱ ነብሶም ኣብ ድኻም ደረጃ እዩ ማለት እዩ። ምክንያቱ ኩሉ ናብ ገለ ውልቀ እዩ ዝወድቕ ኣብ ናይ ቃልሲ ጉዳይ እንድሕር ኣስተብሂልናሉ። ካብቲ ሕሉፍ ተመክሮታት እዩ ገለ ናብ ስትሮክ ዓይነት ዝኸደ መንገዲ ተበፂሑ ብስትሬስ ማለት እዩ። ንምንታይ ሓደ ሰብ 5 10 ነገር ብሓባር ይሕዝ ክንዲ ኩሉ እቲ ህዝቢ ተማቒሉ ኣነ እዚኣ ክሕዛ እዚኣ እዚኣ ዝብል ማለት እዩ። ገለ ካብ ምናልባት ዓቕምታት ክኸውን ይኽእል እዩ። ስለዚ ሕጂ እውን እንተኾነ ህዝቢ ይተዓጠቕ። ተዓጢቑ እንታይ እዩ፣ ብኩሉ ደገፋት ገይሩ፣ ካብ ዜሮ ኢና ንሕና ተሲእና ከምዚ ሳም ሓውና ዝበሎ ስታይ፣ ማለት እቲ መደብና ነይሩ። እቲ መደብ ናይ ሓይሊ ዕማም ስቶክሆልም ካብቲ እተን በዓላት ዝበዓላ ናይ ናፅነት፣ ናይ ተጎርባ፣ ናይ ደቂ ኣንስትዮ 8 መጋቢት፣ ናይ ኩሉ እዚ ህግደፍ ፌስቲቫል ዝገብርዎ ጂኔቫ ድማ ኣብ መጨረሻ መደብ ዝተብለ ኣብ ዕዉት እንታይ ይበሃል ከዓ በፂሕና ማለት እዩ። ስለዚ ኩላህና እቲ ህዝቢ ብሓባር ኮይኑ ጎስጒሱ ኩልኽን፣ እዛ ሓፍትና ሓድነት፣ ንሓድነት ዝበልክዮ ማለት እዩ። ብሓቂ እዚ የድሊ። እቲ ብሓባር ኮንካ ኣብ ቃልሲ ከይተጠላለመ ሰብ ክትሓጋገዝ ማለት እዩ፣ ናይ ኩላህና ሓላፍነት እዩ። ስለዚ ብሞራል ይኹን ብኩሉ መዳያት፣ ናይ ቀደም ዝነበርክንኦ ዝፈልጥኦ እውን ገለ ዝተዘንግዐ ተልዩ ሓሳባት፣ ርእይቶ፣ ለብዋ፣ ኩሉ እዚ ክንቅበል ካባኻትክን ማለት እዩ። ኦኬ፣ እሞ ማይክ ፍሪ። ኦኬ፣ የቐንየልና ክብርቲ ሓፍትና። ግን ሓውኺ እየ፣ ሓፍቲ ይኮንኩን፣ ሓውኺ እየ። ስለዚ ደሓን ናይ ቃለይ ቁሩብ ቀጢኑ ይመስለኒ። ዝኾነ ኮይኑ ደሓን፣ የቐንየልና ነቲ ተገዳስነትኩም፣ ተገዳስነትኪ ናይ ኩልኹም ኮታ። ስለዚ በዓል ወዲ ክፍሎም፣ ጎይትኦም ድሕር ተበጊሶም ቀሊል ኣይኮነን፣ ናይ ኩላህና ተበግሶ እዩ፣ ናቶም ጥራይ ኣይኮነን። ስለዚ በቲ ሓፂር ግዜ፣ ብሓፂር ግዜ ሰብ ከይተነግረ ኣብ በርን ዝነበረ ሰላማዊ ሰልፊ እኳ ዝተዓወተ፣ እዚ ደኣ ሓያለ ወርሒ ወሲዱ እንድዩ። ስለዚ ክዕወት እዩ ተስፋ ገብር። ብዘየገድስ ዋላ ዝወሓደ ይኹን እምበር፣ ንፍትሓዊ ቃልሲ ዝምድር ዝጭርሕ እንድሕር ኮይኑ፣ ብዘየገድስ እቲ ጥምረት እዩ ዘድሊ እምበር ናይ ምብዛሕ ናይ ምውሓድ ኣይኮነን። ስለዚ ዝያዳ ዝያዳ ከዓ ኣብቲ በርን ተነጊሮም ስለ ዘለዉ፣ ተነጊረን ስለ ዘለዋ፣ ስለዚ ዝያዳ ዕዉታት ክኾኑ ዝኽእሉ ከዓ እቶም ብበርን ዘለዉ በዓል ዙሪክ ዘለዉ ኢታት እንድዮም። ኣብ ጀነቫ ጥራይ ዘይኮኑ፣ እቶም ዝያዳ ዕዉታት ካብቲ ከባቢ ናይ በዓል ዙሪክ ናይ በዓል ገለ ዘለዉ እዮም። ስለዚ ካብ ጀነቫ ኣይኮነን፣ ኣብ ጀነቫ ዓቢ ዓዲ እዩ። ግን ኣነ ከም ከድንቆ ዝኽእል እንታይ እዩ፣ እተን ቆልዑ ሓዚለን ዝወፃ ኣብ ዝሓለፈ ሰላማዊ ሰልፊ ግን ካብ ጀነቫ እየን ነረን። ብጣዕሚ ምስ ቆልዑተን ፀሓይ ነይሩ፣ ናይ ብሓቂ ቀሊል ኣይኮነን። ስለዚ ተስፋ ገብር እሳተን ከዓ በብወገንና ክንረኽበን ወይ ከዓ ቅሩባት ክኾና ተስፋ ገብር። ዝኾነ ኮይኑ የቐንየልና። ማይክ ንዓኻትኩም ገድፈልኩም እየ። ክቡራት ኣሕዋት፣ እንታይ ደኣ ሕቶ ደይብልኩም ኢኹም? ኩሎም ዓጊቦም ዓጊበን እየን ዝመስላ ዘለዋ። ሕቶታት ብዙሕ መፅእ የለን። ስለዚ እንታይ እዩ፣ ኣብ ጀነቫ ይራኽበና እየ ክብል፣ ሓድነት፣ ወይ ሓቂ ኣለኺ። እንታይ እዩ ማለት ሲ ብዙሕ ኩርኩሓት ኣሎ እንድዩ፣ ቃልሲ ኩርኩሓት ኣሎ። ኩርኩሓት ክህሉ ከሎ እንታይ እዩ፣ ካብቲ ቃልሲ እንድሕር ኣልጊስካ፣ ካብቲ ማለት ካብቲ ምስቲ ክትቃለሶ ዝፀናሕካ፣ ኩሉ ግዜ እንድየ ብዚኣ ድብላ፣ ነቲ ቃልሲ ትቃለሶ ዝፀናሕካ ደይምፍሓቕ። ምክንያቱ ሰልፊ ድዩ፣ ውድብ ድዩ፣ ሲቪክ ድዩ፣ ብዙሕ ሓርጎፅጎፅ ኣሕሊፎም እዮም። እቶም ኣብዚ ሽማግለ ዝወፁ ዝወፃ ቀሊል ኣይኮነን። ስለዚ ናይ ብሓቂ ግን ንዑ ነቲ ኣሉታዊ ሸነኽ ኣይኮና ንሕና ሕጂ ክነስተማቕሮ ዝግብኣና ከመይ ጌርና ነቲ ኣወንታዊ ዝኾነ እዩ። ስለዚ እቲ ኣወንታዊ ዝኾነ እንታይ እዩ? ጀነቫ ከዓ ተቐባሊ ጋሻ ከም ምዃኑ እየ ክገልጽ ዝደሊ። እሞ ማይክ ንዓኻ ሳሚ ወይ ከዓ ኣድሚንና ጎብለል። ኦኬ፣ ኦኬ፣ ሳሚ፣ ኦኬ፣ ዕዛ፣ ዕዛ። ቀጽል። ናይ እቲ፣ ናይ ብሓቂ ወነ ሓድነትና እቲ ከምዚ ዓይነት ሞራል ሰብ ክበካ ከሎ እቲ ቁሩብ ኤነርጂ ዘለካ መሊሱ ውስኸካ ማለት እዩ። ሞተር ኢኻ ትውስኸና ዘለኻ። ኣሕዋት፣ ከምቲ ዝበልናኩም ንሕና ካብ ዜሮ፣ ብሓፂር ግዜ ተበግሶ ጥራይ ንወስድ ኣለና። ግን እቲ ዕማም ዕማምኩም እዩ፣ እቲ ውራይ ውራይኩም እዩ። ዝኾነ ይኹን ካልእ ኣጀንዳታት የሎን። እዚ ነጥቢ እዚ ኣብኡ ደው ዘብለና ከዓ ሓበራዊ ኩሉ ኤርትራዊ ዘገድሶን ህዝብና ድምፁ ነስምዓሉን ንሱ ጥራሕ እዩ፣ ካልእ የሎን። ካልእ ኩሉ ፅቡቅ እዩ። ርእይቶና ክህልወና ክእል፣ ኣብ ዝኾነ ካልእ ንዋፈር ንኽእል፣ ግን ተስፋ ዝህብ እዩ። ንሕና እቲ ብቐዳምነት ዘበልናዮ ከማን እቲ ክሕበር ዘለዎ፣ እቲ ክርከብ ዘለዎ፣ ቁጠባ ይኹን ሰብ ይኹን ብኩሉ፣ ዋላ በዓል ኣሜሪካ፣ ካናዳ፣ እቲ ጉዳይ ኣውያትና ኢና ጥራይ ነብል ዘለና። እቲ ስራሕ ግን ብጀካኹም ዝኸውን ኣይኮነን። ዋና ስለ ዝኾንኩም እስኹም ዓወቲ ውፅቡቅ ጀሚሩ እዩ። ብወገንና እንድዒ እዚ ወዲና ማለት እዩ። እቲ ስራሕ ቀጻልነቱ ምሳኹም እዩ። ከምቲ ሰውራ ዝበለቶ ድማ ዝኾነ ግዜ ንሕና መፂና እቲ ጉዳያት ክነብርህ ንኽእል። ስለዚ ኩሉ ብግሉፅነት ክኸይድ ክንዕወት፣ እቲ መጨረሻ ከዓ እቲ ዝድለ ዕላማ ፍትሒ ኣብ ኤርትራ፣ እቲ ኩሉ ወፅዓ ዝወርድ ዘሎ ድማ ከብቅዕ፣ እዚኣ እታ መልእኽቲ። ስለዚ የቐንየልና። ኣነ ብወገነይ ኣብዚ ውዳእ ኣለኹ ማለት እዩ። ኣሕዋት ዝመለኦ እንድሕር ዘይብለን፣ ኸላስ፣ እቲ ውራይ ኣብ ኢድኩም፣ ናትኩም ኣብ ኢድኩም ኣቲና ኣለና። የቐንየለይ። ማይክ ፍሪ። ኦኬ፣ ኦኬ፣ ሳብ ነፍሲ፣ የቐንየልና ብጣዕሚ። ጠይብ፣ ክቡራት ኣሕዋትና ኩላትኩም ኣብ ዘለኹም፣ ዝኾነ ሕቶ ኣለኩም ድዩ ቅድሚ ኣጋይሽና ምኻዶም? ዝኾነ ሕቶ ኣለኩም እስከ ተሃሊኩም ኢድኩም ሓፍ ኣብሉ። ሕቶ ዘለዎ ክሓትት ይኽእል እዩ፣ ገና ኣለዉ ምሳና። ኦኬ፣ ሰውራ ወይ ጎል ኣፍሪቃ ቅድሚ ምኻድኩም ትብልዎ ነገር ተሃልዩ ማይክ ንዓን ክበክነ። ሃሎ ሃሎ፣ እስማዕ ዶ ኣለኹ? እስማዕ ዶ ኣለኹ? ኦኬ። ያ ዝበሃል የለን ኢልዎ እዩ ሳም። በቃ ዝሓዝካ ሒዝካ ጀኔቫ ርክብ እያ። ዝሓዝካ ሒዝካ ውሽጣዊ ጉዳይና ሕጂ ፍታሕ፣ ፖለቲካ ቅየር ኣሎ። ንሕና ኻ ጉዳይና ክንገብር ዝሓዝካ ሒዝካ ጀኔቫ ርክብ፣ እዚኣ ጥራይ ኢና ንብል። የቐንየልና ብክብሪ ዝተቐበልኩምና ኣድሚናት፣ ኩልኩም ኣውድየንስ ክብረት ይሃብኩም። ክሳብ ዓወት። ቴንክ ዩ። ማይክ ፍሪ። ኦኬ፣ እሞ እንሻላህ ኸይረኛ ዒድ እተወና። እዚ ጾም እዚ ቀሊል ኣይኮነን እሞ እስከ ሰላም ዘምፅእ ንህዝቢ ኤርትራ ውፁዕ ኣብ ደልሃመት ሕማቕ ኣሎ። እዚኣ እንዳበልኩ ግን ክላበወኩም እየ ደይበ። እሳ ከዓኒ ኣብ መንጎ እዚኣ ከምዚኣ ባነር ፅሒፍኩማ ዘለኹም ኣብቲ ገለ ገለ መደባትኩም ልክዕ ከምዚ ጌርኩም ገለ ሰዓታት እንዳሃብኩም ሲ ነቲ ህዝቢ በቃ ገለ ሕቶታት ከዓ ፅሓፉልና። ተፃሒፉ፣ እታ ቴሌፎን ናተይ ተወሲዳ ኣላ። ምሳኻትኩም ምስ ሓድነትና ወሲዳታ ኣላ። ድሕሪኡ ደዊልኩም ነቲ ኩሉ ኩነታት ክንገብሮ ዘለና ንገሩና ማለት እዩ። ዳሕራይ እታ ጎስጓሳ ከዓ በቃ ልክዕ ከምዛ ሎማዓንቲ ምሸት ከምኣ ገዲፍናያ ኣለና። ዕማም ኩላህና እዩ ክብለኩም ኢለ እየ። ስለዚ ልዋም ለይቲ ሕቶ ዘለዎ ድማ ኔክስት እንድሕር ሕቶ ኣለካ ክንምልስ። ቴንክ ዩ፣ የቐንየልና፣ ክብረት ይሃበልና፣ ፅቡቕ ኣቀባብላ። ኣለኹ ዶ ሰውራ? ሰውራ እስማዕ ዶ ኣለኹ? ሃሎ፣ እስማዕ ክህሉ ተስፋ እገብር። ኦኬ፣ ሕራይ። ዓወትን ኣሳልጦን ይሃብኩም እሞ፣ ናተይ ሕቶ ሲ፣ ኣይ፣ ቮሊዩም የብለይን፣ ካብዚ ንላዕሊ ቮሊዩም የብለይን። ቮሊዩም የብላን ካብዚ ንላዕሊ። ጎብለል ይስማዕ ዶ ኣለኹ? ጎብለል ትስማዕ ኣለኻ እንድሕር ኢሉኒ እኹል እዩ። ኣብ ስራሕ ዘይወዓለ ገንዘብ ናይ ቅድሚ ሕጂ ዝተዋፅአ ዘዋፃናዮ ሰልዲ ነይሩ ኣብ ሽወደን። ንቐጻሊ ኣብ ስራሕ ከነውዕሎ ኢና ዝብል ሓሳብ ወይ ርእይቶ ነይሩ መስለኒ ቅድሚ ሕጂ። እዚ ካብ ሽወደን ክትረኽብዎ ክኢልኩም ዶ ወይስ ስቲል ኣይተረኽበን? ነቲ ስራሕ ንቐጻሊ ክወሃብ ምዃኑ ግን ከምኡ ዝሰማዕኹ መሲሉኒ። ኣብዚ ርእይቶ እንታይ፣ ኣብዚ እንታይ ኣለኪ ሓሳብ? ካብ ሕጂ እስከ ቁሩብ ኣብርሃ ኣብልዋ እስኪ። ሕጂ ዘይተዓጽወ ፋይል ናይ ኣብ ስዊድን ዘሎ ዝነበረ ገንዘብ ዝተዋፅአ ዘዋፃእናዮ ናይ ቅድሚ ሕጂ ጀነቫ፣ ብዙሕ ሰብ ዘዛረበ ኣሎ። ከም ዘይተዓጽወ እየ ዝፈልጥ ኣነ፣ ተሪፉ ከም ዝነበረ። ኦኬ። ስለዚ እቲ ንዓኻትኩም ንስራሕ ክሕግዘኩም ምእንቲ ሲ፣ ካብዚ ዝረኸብኩሞ ሓገዝ ኣሎ እየ ዝብል ዘለኹ። ካልእ ኣይኮንኩን። እወ፣ ተሓቢርና ኣለና። እዛ ኣብ ናይ ጀርመን፣ ናይ ሆላንድ፣ ሕጂ ድማ እዚኣ ናይ ሽወደን ትበሃል፣ ከምኡ እውን ተጠቒሳ ነይራ። እዚኣ ጉዳይ እዚኣ ንድህስሶ ኣለና ማለት እዩ። ብመደብ ዳህሲስና ኣበይ እዩ ዘሎ? ድሕሪኡ ናብቲ ግቡእ፣ ናብዚ ናይ ጀኔቫ ስታይ ክኸውን ከም ዘሎ ተዘራሪብና ኣለና። እሞ ነዚኣ ጉዳይ ኣረጋጊፅና ንዝመፅእ ዘሎ እዩ ማለት እዩ። ስጋዕ ሕጂ ግን ዝፈለጥናዮ የለን፣ ጥራሕ ተባሂልና ኢና ዘለና ማለት እዩ። ሕጂ ይሰምዕ ኣለኹ ካባኻ፣ ቅድሚ ሕጂ እውን ተዘሪቡ ኣሎ፣ ናይ ሽወደን ይኹን ወላ ናይ ሆላንድ ወላ ናይ ጀርመን። ስለዚ ነዚ ረጋጊፅና ሓገዝ ክኸውን ሓቅኹም ኢኹም። ነዛ ጉዳይ ክንምለሰኩም ኢና ማለት እዩ። ብዛዕባ እቲ ናይ ፋንድሬዚን ብንፁር ክነቕምጦ ክንክእል ኢና። ልክዕ እዩ። ኦኬ፣ ማይክ ፍሪ ዋላ። ኦኬ፣ እስማዕ ዶ ኣለኹ? እስማዕ። ኦኬ፣ ብዛዕባ እዛ ገንዘብ ምናልባት ስዊስ ክትበሃል ደልያ ከይትኸውን፣ ያ ንዑ ደህሰሳ ጌርና ኣለና። እቲ ገንዘብ ጸብጻብ ተገይሩ ንኖርዝ ኣሜሪካ ከም ዝኸደ፣ ካብኡ ኣብዚ ናይ ሆላንድ ዝነበረ፣ ኣብዚ ማንቲ መፂሉ ዝነበረ ናብኡ ከም ተላኣኸ፣ ሕጂ ከመይ ለቱ ኩነታት ገና ከም ዝሓፍትና ስለቶ ይድህሰስ ኣሎ። ካልእ እውን እዚ ህዝባዊ ዘተ ዝብል ኣብ ጀርመን ነይሩ፣ ኣብኡ እውን ህሉ ገንዘብ ተባሂልና ኣለና። ሕጂ ንሕና ነዚ ንድህስስ ኣለና። እቲ ናይ ፋንድሬዚንግ በቲ ሕፅረት ግዜ እውን ብዙሕ ኣብ ስዊዝ ኣፀጋሚ ስለ ዝኾነ እቲ ገንዘብ ምእካብ ማለት ገንዘብ ክሰጋገር ገለመለ ኣብቲ ሕጋውነት ብዙሕ ፕሮሰስ ስለ ዘለዎ ግዜ ክወስደልና እዩ። እንድሕር ዳ ገንዘብ ክንደይ ክእልና ካብቲ ናይ ህዝቢ ዝተረፈ ካልእ ስልቲ ክንጥቀም ኢና። ሓበራዊ ፍታሕ፣ ኣሚን፣ ሓቢርና ፍታሕ ከነምፃሉ ኢና ማለት እዩ። እንተ በብዓዱ ጆ ተጠርኒፉ ክመፀና፣ እንተ ካልእ ቴክኒክ ዲና ክንጥቀም፣ ኣብኡ ተመሊስና ክንዝትየለ ኢና። እንተ ረኺብና ኮይንና ከዓኒ ረኺብና ነርና፣ እዚ ፀብፃብና ክንብለኩም ኢና። እታ ናይ ፀብፃብ ሱስፐንድድ ኮይኑ ኣሎ ዝበፅሓና ሓበሬታ ዝበልኩሞ ግን ኣብኣ ሓንቲ ነገር ከስምረላ፣ እዛ ኮሚቴ ወላ ሓንቲ ምትእስሳር የብላን፣ ከማኹም ኢና ንድህስሶ ዘለና ማለት እዩ። ስለዚ ነቲ ኣካውንታብሊቲ ዝምልከት ምስታ ዝነበረት ኮሚቴ ክትመፅእ እውን ተባሂላ ኣላ። ኣብ ካልእ ሩማት ኣጋይሽ ኮይኖም ክመፁ እዮም ተባሂሉ ኣሎ። ክትከታተልዎ ነግሪ መገድኹም ሕብረኩም ማለት እዩ። ቴንክ ዩ። ማይክ ፍሪ። ኦኬ፣ ኦኬ፣ ስማዕ ኣሎ እስከ ሓደ ሓደ ስማዕ ኣሎ። ኦኬ፣ ሰላም፣ ሰላም፣ ማይክ ደሊኽ እስከ ማይክ ንበኪ። ሰላም፣ ማይክ ሕዝያ። ሰላም ሰላም ደቂ ኤሬ ኩላትኩም ስማዕ ኣለኹ? ስማዕ ኣለኹ ዶ? ኦኬ፣ ቀኒለይ። ሰላም ብፍላይ ከዓ ዋዕሮታት፣ ናይስ ቱ ሲ ጋይስ ኣጌን፣ ብራቮታት ንፍዓት ብለክን። ኣነሲ ካብዚ ሕጂ ዝፀሓፍ ነበረ፣ ሕጂ እየ ኣትየኖ። ዝፈለጥኮ ነገር የብለይን። እዚ እቲ ዲማርኬሽን፣ እዚ ፕሬዚደንት፣ እዚ ፕራይም ሚኒስተር ክሳይ ገይርዎ፣ ኣብ እቲ ማስ ኣብ ግብሪ ኣውዒልዎ። ሰላም፣ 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 ሰሚዕና ኣለኺ? ያ። ሓፍትና፣ ብዛዕባ ናይ ጂነፍ ዝካየድ ኣኼባ ዝወድአ መሲልኒ። ብዛዕባኡ ኢና ዘለና ስጋ ሕጂ። ኣብኡ ርእይቶ ኣለኪ ወይ ሓሳብ ወይ ሕቶ ክትሓቲ ትኽእል ኢኺ። ጉዳይ ዝበለስ መሲልኒ። ኦኬ፣ ሕራይ። ኦኬ፣ ኣብኡ እንድሕር ተሃሊኪ ሕቶ እሞ ኣለኪ ድዩ ሕቶ? ኣብኡ እሞ ኣነ እቲ ብሪፍሊ ሓንሳብ እሞ ማይክ ግደፋ እሞ ሓንሳብ ሞባይል ስለ ዝኾነ። ኦኬ፣ ኦኬ፣ ጎ ኣሄድ። ኦኬ፣ ኣነ እንታይ ደስ ምበለኒ ነይሩ፣ ትሕዝትኡ ማለት ብሪፍሊ ተተገለፀ ፅቡቅ ነይሩ። ተደይኮነ ግን ብሓፈሻዊ ንክሳይ ስለ ዝኾነ፣ ንጃስቲስ ስለ ዝኾነ፣ ኣነ ይድግፎ እየ። ሶ ኣብኡ ክኸይድ ኣይክእልን፣ ግን ዝኾነ ነገር ክተሓባበር ይኽእል እየ ማለት እዩ። ንፉዓት ኣብ ጎንኽን ኣለና ብለክን ማለት እዩ። ማይክ ፍሪ። ኦኬ። ኣንየልና። ኦኬ፣ ወዲኽን መስለኒ በዓል ጓል ኣፍሪቃ ሰውራ፣ ሳም። ዝኾነ ካልእ፣ ኦ፣ ክብሮም፣ ዌልካም፣ ካብ ደሓን መጻኻ። ኣበይ ደኣ ጸኒሕካ ክብሮም? ዌልካም ብራዘር። የስ፣ ኦኬ። ብጣዕሚ እናመስግነኩም፣ የቐንየልና። ኢንሻኣላህ ኣብ ጎንኹም ኣለና። ዝኾነ ሓበሬታት እንድሕር ተሃልይኩም ኮላይ፣ ኤኒታይም እዚ ገዛ ክፉት እዩ። መጺኹም ኣብዚ ሓበሬታኹም ንክትዝርግሑ ክፉት እዩ ማለት እዩ። ኣድሚናት ኣለዉ። ዝኾነ ነገር ከማን ሓበሬታ ተሃልይኩም ኮላይ ንኣድሚናት ክትረኽቡ ትኽእሉ ኢኹም ኢንሻኣላህ። ክብሮም፣ ክብሮም ኣለኻ ዶኒ? ክብሮም ነብሲ ድሕሪ ተሃሊኻ ማይክ ናባኻ። ዌልካም እዞም ሕጂ ዝመጻኹም ኮለ እንኳዕ ብደሓን መጻኹም ኩላትኩም። ሩም ናባኻ ክብሮም ነብሲ። ወይለ ጎብለል ዓርከይ፣ ሕጂ ስባ ናይ ኣፍሪቃ መፁ። መርሓባ መርሓባ ጓል ኣፍሪቃ መርሓባ። ዋ እዞም እንዳማንከይ እኮ ዋላ ኣዋሪዶም ናቲ ጓል ኣፍሪቃ። ዋ ቅጥቅጦም እንታይ ጉድ ተረኺቡ። እወ ቪቫ እሞ ቪቫ ጄኔቫ። ደሓን እንድሕር ኣለኺ ኮንኪ ጓል ኣፍሪቃ፣ ካልኦት እውን እንድሕር ኣለኹም ዳርጋ ሓሓሊፍና ክስታይ ንገብረሉ ኣለና ዲና፣ ኣናውንስሜንት ንገብረሉ ኣለና። ግን ክሳብ ሕጂ ኣይመስለንን እቲ ሓላፍነት ዳርጋ ንኩላትና ማለተይሲ ነቶም ኣብ ዘለናዮ ብተገዳስነት ብተወፋይነት ኩሉ እቲ ደላይ ፍትሒ ኣብ ዝነብረሉ ከተማታት ኮይኑ ኣውቶቡሳት ካልእ መጓዓዝያ ንዕኡ ዝኸውን እንተዘዳሉ ፅቡቅ ነይሩ። ምክንያቱ ግዜ እውን ዘሎ ኮይኑ ኣይስምዓንን እዩ። ብተደጋጋሚ ከዓ ክስታይ ንብሎ ኣለና። ኩላትኩም ትሰምዑ ኣለኹም፣ ትሰምዑ ኣለኹም እቶም ደለይቲ ፍትሒ። ቪቫ ቪቫ ንበል ቪቫ። ሑሴን ኣለኻ ዶ? ሑሴን 1988። ሑሴን ሑሴን። መርሓባ መርሓባ ራህዋ ሽኮር። ዋ ምጽእ እምበር ሓቦ በሊ። ዋ እዛ ናይ ካናዳ ሓንቲ መዓልቲ እስከ ምጽእ ምጽእ። ናይ ካናዳ ሑሴን ኣለኻ ዶ? ፕሊስ ኣለኻ ዶ ሑሴን? ሰላም ለይቲ፣ ሰላም ለይቲ ርጉ ሓፍትና። ልዋም ለይቲ ሕቢሩ ሕቢሩ ሰውራ 61። ቴንክ ዩ። እሞ እስከ ሓደ ሓደ ጸሓፉ እሞ እቶም ደለይቲ ፍትሒ፣ እስከ እቶም ብጀኔቫ ትግደሱ ሓደ ሓደ ጸሓፉ። ጀኔቫ ዘገድሰና ሓደ ሓደ ጸሓፉ ፕሊስ።